Yeah, welcome. Again. ድምፂ ትገብረካ ያ ዌልካም ኣይ ቲንክ ናይ ኦፕሽን ሞር ሕቶታት ክህልወና እዩ ብዙሕ ዘይተረዳእኩም ስለ ዘሎ ኣብኡ ትንክፍ ትንክፍ ክነብሎ ኢና ቅድሚኡ ግን ኣብዚ እንተሪኢኹሞ ናይ ዝሓለፈ ሰሙናት ማለት እዩ ስቶክ ማርኬት ብጣዕሚ ፅቡቅ ከይዲ እዩ ብጣዕሚ ፅቡቅ ከይዱ ብፍላይ ተን ሜን ወይ ከዓ ልዑላት ትካላት ኢልና ንፅውዕ ከም በዓል ኤንቪድያ ዝኣመሰላ ማይክሮሶፍት ጥራይ 11% ወሲኹ ዝቕልኡ ንብል ነርና ታሪፍ ደገለልናስ ስቲል ኩሉ ሓሊፉ ተደማሚሩ ተረቢሑ ገለት 12% ኦልሞስት ዳርጋ 11.6% ወይ ሚእታዊት ንላዕሊ ወሲኹሎ ማለት እዩ ካልእ ትካላት በዓል ኤንቪድያ ትሪእዎ ኣለኹም ከባቢ 980 ወሪድ ዝነበረ ብኸምኡ ኩሉ ግዜ ብስምዒት ዘይትኸይድ ኮንካ ዕዳጋ ላዕሊ በሊ ታሕቲ በሊ ብዙሕ ነገራት ከዓ ፅልዋ ክገብረሉ እዩ ኣብዚ ግዜ እዚ ኦፍኮርስ እቲ ቻርት እቲ ፋንዳሜንታል ዓብ ፅልዋ ይኮነ ዝገብረሉ ዘሎ እቲ ዜና ናይ ዶናልድ ትራምፕ ዝብሎን ካሊእ ፅልዋ ዝገብረሉ ዘሎ ሓፈሻዊ ግን ዕዳጋ ብዝኾነ ነገራት ክውፅሎ ከም ዝኽእል እዩ ዘርእየና ማለት እዩ ሓንቲ ካብተን ተፀልየን ዘለዋ ግን ክልተ ኣክቹሊ ተስላን ኣፕልን ጉግልን እየን ነናተን ፀገማት ዘለዎን እየን ኣፕል ምስ ናይ ኤኣይ ዘሎ ፀገማት ዝመፀ ምስ ምዕባለታት ኣይርአን ዘሎ ማለት እዩ ናቶም ቴክኖሎጂ ወላ ሓንቲ ምዕባለታት ኣይርእዎን እዮም ዘለው ተስላ ኦፍኮርስ ናይ ኤላን ማስክ ፀገም ምዃኑ ንፈልጦ ኢና ናይ ፖለቲካን ካልእ ነገራትን ብተወሳኺ ኣብ ናይ ኤውሮጳ ዘሎ ዝሽየጥ ኣብ መካይን ብጣዕሚ እየን ብታሕቲ እየን ኣይሸጣን እየን ዘለዋ ዳርጋ 50 ሚእታ ካብ 30 ክሳብ 60 ሚእታዊት ካብ ዓመት ናብ ዓመት እንዳጎደላ ይጎድላ ኣለዋ ማለት ዝሓለፈ ዓመት 100 ዝሽየጥ ዝነበረስ ሕጂ ከባቢ 50 መካይን ጥራይ ይሸጡ ኣለዉ ማለት እዩ ስለዚ እቲ ንሱ ፅልዋታት ገይሩሉ ብዓብዪ ግን ኤላን ማስክ እዩ ፅቡቅ ከይዲ ቀኒ ነይሩ ከም ዝረኣኹሞ 360 ከይዱ ነይሩ ናባት ፖዘቲቭ ደኹን ክሪኦ እዚ ተስላ ስቶክ ዩር ቱ ዴት ሳበይ ጀሚሩ ነይሩ 380 ጀሚሩ ነይሩ ኣብዚ ሓፂር ግዜ ዳርጋ ፖዘቲቭ ከይዳ ነይራ ማለት እዩ ኦልሞስት ፖዘቲቭ ከይዳ ነይራ ናይ 10 ቅርሺ ገለ መለ ጥራይ ለውጢ ተሪፍዎ ነይሩ እቲ ካልእ ንብሎ ዝነበርና ልክዕ እቲ ናይ ቴክኖሎጂ ኩሉ ከም በዓል ኤንቪድያ ከም በዓል ብሮድኮም ዝኣመሰለ ኣይቢኤም ድዩ ኣብዚ ናይ ሳይበር ናይ ሶፍትዌር ትካላት ከም በዓል ኡበር እንተሪእና እየን ፅቡቅ ኩሉ ሓፈሻዊ እቲ ዕዳጋ ብፋይናንስ ቃል ልክዕ ከምኡ ማለት እዩ ናብ ዝነበሮ ክምለስ ርኢና ነርና ብፍላይ ከም በዓል ሮቢን ሁድ ዝኣመሰለ ትካላት እንተሪእና ግን ብጣዕሚ ላዕሊ ዝኽእል እዩ ኣብ ዘርእየና ዘሎሱ ክፋል ናይ ኤስኤም 500 ስለዘይኮነ ያ ሮቢን ሁድ ክትኣትያ ዝብል ገምጋም ተዋሂብዎ ነይሩ ዓርቢ ኣክቹሊ ኣብ በክሎ ክልክመልኩም ዓርቢ ኣብ ኤስኤም 500 ክትኣትያ ተባሂላ ነይራ ሁድ ብጣዕሚ ወሲኻ ቀኒያ ናይ 0 ሰዓት ከም ዘይተኣቱ ምስ ተሓበረ ግን ናይ ከባቢ 6% ጎዲላ ኣብ ኤስኤም 500 ስለዘይኣተወት ሓንቲ ካብተን ዝዓብያ ትካላት ምስ ምዃና መጠን ምዃናታ ማርኬት ካብ ዳርጋ ሱሳ ኣይ ቲንክ 20 ድዩ ወላ 5 ከይኮን ከማን ክኸውን ዘሎ ቢልዮን ማርኬት ካብ ንኻኣቱ 20 ከይኮን 20 ሶሪ 20 ማርኬት ካብ ክህልዎ ኣሎ ንኽኣቱ 20 ስለ ዘለዎ ጥራይ ኣይኮነን ምስኻ ተወዳዲሩ እዩ ሓፈሻዊ ግን ሓንቲ ካብተን ክኣትዋ እየ ተባሂሉ ብብዝሒ ወሲኸን ዝቐንያ ትካላት ሮቢን ሁድ እያ ነይራ ስለዘይኣትወት ግን ዋግኣ ከም ዝረኣኹሞ 6% ጎዲሉ ናይ 0 ሰዓት ኣፍተር ኣዋር ስለዘይኣትወት ኣብቲ ኤስኤም 500 ኣይ ቲንክ ኣብ ሎቬንያ ካልእ ከዓ ነይራ ልክዕ ከምኣ ንሳ ልክዕ 6% ክትኣቱ ኢላ ክትውስኽ ስለ ዝቐነየት ናይ 0 ሰዓት ኣይትውስኽን ምስ ተባሃለት ኣይኣትወት ናብ ኤስኤምፒ ምስ ተባሃለት ናብ 6% ክትጎድል ርኢና ነራ 5.6 ኣፍተር ማርኬት ምስ ተዓፅኦ ማለት እዩ ስለምንታይ ጎዲሉ ስካቡ ከለኹም ጃን ካብ ኣነ ጥራይ ዝገልፀልኩም ናብ ኦፕሽን ክንኣቱ ኢና ሕቶታት ክህልወና ኦፍኮርስ እስከ መን ገፀለይ ዝኽእል ኣብዚኣ ቁርብ ኣብ ኤስኤምፒ 500 ክኣቱ እዩ ተባሂሉ ይውስኽ ቀኒ እዩ ኣይኣቱን ምስ ተባሃለ ግን ጎዲሉ ብላ ኣለኹ ስለምንታይ እዩ ኤስኤምፒ 500 እንተኣትዩ ዝውስኽ ስለምንታይ እዩ ኤስኤምፒ ተዘይኣትዩ ዝጎድል ኤስኤምፒ 500 ከኣቲ ኢንደክስ ፋንድ ማለት እዩ ኤኒዋንስ ከ ሰላም ሰላም ደስ በለ ወልካም ክግዝና ዝኽእል ብ ከም ንመስል ነበር ብመልክዕ ኢቲኤፍ ሰባት ኣብኡ ስለ ፍሩፍተን ትካላት ፈቲኻ ኤስኤምፒ 500 እንተገዲድካስ እንተገዚእካስ ከዓ ትገዛእ ኣለካ ግድናብ እንተዋፈር ኢኻ ስለዚ ጠለብ በዛሕ ኣሎ ማለት ስለዚ ኣብ ኤስኤምፒ 500 ድዩ ኣብ ዝኾነ ኢቲኤፍ ወይ ኢንደክስ ፋንድ ምእታው ሓፈሻዊ ሓጋዚ እዩ ዝበዝሐ ግዜ ግና ቀዲመን ክውስ ብብዝሒ ክውስካ ስለዝቐንያ ናብኡ አንቲሲፔሽን ወይ ከዓ ትፅቢት ስለዝነብር ናይ 0 ሰዓት ምስ ኮነ ሰልደን ኒውስ ወይ ከዓ እቲ ዜና ሽጦ ገለገለ ዝብል ቢል ዘሎ ክጎላ ይረአየን ኩሉ ግዜ ኣይኮነን ሓፈሻዊ ግን ኣብዚ ኤስኤም 500 ኣብ ኪውኪው ገለ ክኣቱ ከሎ ዕዳጋ ክውስኽ ትፅቢት ይገብረሉ ብፍላይ አንቲሲፔሽን ትፅቢት ናቱ ክኸውን ከሎ ማለት እዩ ስለዚ እተን ዓበይቲ ትካላት ትርኢናያ መታ 18 ኦኬ ታንኪ ሃኒባል መታ 18% ኣብ ዝወርሒ ወሲኻላ ኤንቪድያ 25% ከም ዝበልኩ ማይክሮሶፍት 8 ኣብ ዝወርሒ ማለት እዩ ኣብ ወርሒ 25% ክትውስኽ
ክኢላ ኣላ ኢብን ኣማዞን 15% ክትወስኽ ርኢና ኣለና ኦፍኮርስ ሆፕፉሊ ገዚእኩም ትኾኑ ምክንያተን ድሓን ድሓን ዝበልናየን ተስላ ገዲፍካ ፅቡቅ ውፅኢት ኣምፅአን ኣለዋ ኢብን ከም በዓ ስኖፍሌክ ዝኣመሰለ ኣብዚ እቱ ዘይኮነ ዋላ ክንሪኦ ከለና ማለት እዩ ስለዚ ኣብ ዜና እውን ተርኢናየ እንታይ ዝብል ዘሎ ኤስኤምፒ 500 ማለት ስቶክ ማርኬት ብሓፈሻ ማለት እዩ ዋይፕስ ኣውት ትራምፕ ታሪፍ ሎስስ ኣብቲ ናይ ዶናልድ ትራምፕ ተባሂሉ ታሪፍ ኢሉ ኣጉዲልዎ ዝነበረ ዋጋታት ወይ ከዓ ሉዝ ገይሩ ዝነበረ ንኣብነት ናይ 20% ጎዲሉ ኪው ኮረክሽን ገይሩ ገንብሎ ዝነበርና ንዕኡስ መሊስዎ ዋይፕ ኣውት ገይርዎ ንብል ኣለና ማለት እዩ ማርኬት ማርካ ሎንጌስት ዊኒንግ ስትሮክ ኢን 20 years as ትሬድ ዋር ኩሉ ስለዚ እቲ ዝነውሐ ድሕሪ 20 ዓመታት እቲ ዝነውሐ ካብቲ ዝተፈፀመሉ ዋጋታት ዝወስኸሉ ማለት እዩ ተራእዩ ይብለና ኣሎ ብመዓልትታት ክረአ ከሎ ማለት እዩ እቲን ካብዚ ግራፍ ገለ ርአ ነይረ መስለኒ ኣብ ያሆ ፋይናንሲ ኣብዚ ተሪኢኹሞ ርአይዎ ንትሽዓተ መዓልቲ እቲ ዝተጋግየ ኣከታቲሉ ብዘይ ምቁቁራፅ ማለት እዩ ፖዘቲቭ ሶኒ ፖዘቲቭ ይኸይድ ፕላስ ክልተ ሶሉስ ከምኡ ረብዑ ከምኡ ሓምስ ከምኡ ዓርቢ ከምኡ ሽዑ ከዓ ሶኒ ከምኡ ሶሉስ ከምኡ እንዳበለስ ንትሽዓተ መዓልቲ ከባቢ የርእየኒ ልብዚ ኦፍኮርስ ምናልባት 22 ካብ ስትሬክ ኣፕሪል 22 ቱ ፕረዘንት ካብ ኣፕሪል 22 ክሳብ ሕጂ ዋው ክንደይ ኮይኑ ማለት እዩ ብጣዕሚ ነዊሕ ከም ዝኸደ እዩ ዘርእየና ዘሎ እዚ ናይ ዕዳጋ ማለት ስለዚ እቲ ከምቲ ኩሉ ግዜ ዝብለኩም ዋላ ካሽ ሴቭ ምግባር ፅቡቅ ይኹን እምበር ኩሉ ግዜ ካብ ዕዳጋ ተወፂእካ እዚ ክሓልፈካ ክእል ማለት እዩ እዚ ኩሉ ክብለኩም ፀናሕኩ ናይ በዓል ኤንቪድያ ከተርክቦ ይትኽእልና ማስ ክምለስ ኣይክእልኒ ማለት ኣይኮንኩን ኩዳ ሃበን ክምለስ ክእል ሓፈሻዊ ግን ወፂእካ ተፀኒሕካ ካብቲ ዕዳጋ እሞ ካብ ጎዲሉ ከሎ መዓስ ክምለስ እዩ ወላ ሓደ ዝፈልጦ የብሉን ቀልጢፍ እዩ ላዕሊ ዝኸይድ ማለት እዩ ስለዚ እቲ ዜናታት ሞር ዓብዩ ዘሎ ከም ትሪእዎ ዘለኩም እቲ ፌር ኤንድ ግሪድ ከማን እቲ ናይ ስሳዕ ገለ ዘሎ ናብ 63% ክኸይድ ርኢና ኣለና ንዓና ዘፍርሓና ነገር እንተሃልዩ ክሳብ ሕጂ ግን ናይ ታሪፍን ናይ ሪሴሽን ኢብን ኤላን ማስክ ኣብ ዝሓለፈ ኣነ ሮቤል ናይ ቲንክ ላይፍ ክንበኩም ከሎ ናብ ዩቲብ ከማ እንታይ ንብል ነርና ኣብቲ ጉግል ኣብቲ እንታይ ዝበሃል ኤክስ ኣብ ትዊተር ፅሕፎ ዝነበረ ማለት እዩ ምስ ባእሲ ናይ ትራምፕ ክባእሶ ከሎ ሪሴሽን ከጋጥሚ ኣብዚ ሰከንድ ፓርት ኦፍ 2026 ኢሉ ተዛሪቡ ነይሩ ኣብዚ 25 ማለት እዩ ኣብ መወዳእታ ናይ 225 ማለት ድሕሪ ጁን ዘሎ ማለት እዩ ካልኣይ ክፋል ድሕሪ ጁን ክሳብ ወርሒ 6 ዘሎ ቀዳማይ ክፋል ካብ 6 ካብ ካልኣይ ክፋል እንዳሓር ሪሴሽን ከጋጥም እዩ ይኽእል ከማን ኣይኮነን እዩ ኢሉ ተዛሪቡ ኦፍኮርስ ንሱ ስለ ዝበሎ ከጋጥሚ ማለት ኣይኮነን ስፔኩሌሽን እዩ ናቱ ወላ ሓሳባት እዩ ዝህብ ዘሎ እምበር ከጋጥሚ ማለት ኣይኮን ከምቲ ኩሉ ግዜ ሓሳብና ነቦ እቲ ሪሰርችን ግን ኣይቲንክ ከባቢ 27% ይብላ ኣሎ ምክንያቱ ኣት ሳም ፖይንት ኣብ ገለ ግዜ 60 ገለ ሚእታዊት ክድኛ ዳርጋ 70 ከባቢ ዝቀረበሉ እዋን ነይሩ 65 ተሪኢኹም ኣብዚ ማለት እዩ ስለዚ ንሱ ቁሩብ ተረጋጊኡ ከም ዘሎ እዩ ዘርእየና ዘሎ ሓፈሻዊ ግን ድሕሪ 10 መዓልቲ ናይ ኤምሲ ሚቲን ወይ ከዓ ቆፀራ ክህልወናይ ስቲል ኢንተረስት ሬት ከምዘይቁረፅ እዩ ዘርእየና ዘሎ ወላ ብድሕሪኡ ኸ 30 እንተሪእናዮ ጁን ጁላይ ማለት እዩ ኣይቁረፅን የርእየና ኣሎ 83 ኣይቁረፅን የርእየና ኣሎ 83% ሰፕተምበር ማለት እዩ ክሳብ ወርሒ ሓሙሽተ ክቁረፅ እዩ ዝብል ግምጋም ነይሩ ሰፕተምበር ግን ዳርጋ 60 ሚእታዊት ክቁረፅ ከም ዝኽእል እዩ ዘርእየና ዘሎ ኣት ሳም ፖይንት ከይተቆረፀ እንተተመሊሱ ኣብዚ ዓመት ከምቲ ትራምፕ ዝበሎ ኣሚን ኤሎን ማስክ ዝበሎ ሪሴሽን ከጋጥም ዘሎ ጥቁለታት ልዑል ይኸውን ማለት እዩ ትቐንዲ ዕላማ እንታይ ትቐንዲ ምክንያት እንታይ እዩ ኢንተረስት ሬት ልዑል ስለ ዘሎ 4.25% ኢንተረስት ሬት ኣብ ኣሜሪካ ብጣዕሚ ልዑል እዩ ናይ በዓል ኢንግላንድ ናይ ካልእ ነገራትን ክወርድ ከሎ ብፍላይ ማለት እዩ ስለዚ ዕዳጋ ከምዚ ይመስል ኣሎ እንታይ ክኸውን እዩ ሃብና ኣይድያ ናተይ ኦፕን ዝኾነ ማለት ናተይ ሓሳብ ጥራይ እንታይ ከም ዝጋጥም ከም ዝበልኩም ክፈልጦ ኣይክእልን ግን ከም በዓል ኤንቪድያ ናተይ ገምጋም 278 ክበፅሕ እዩ እንተኢልናዮ እሞ ከዓ 280 ክበፅሕ እንተኢልና 170 እሞ ከዓ 140 150 እንተሃልዩ ብድሕሪኡ ክውስኸሉ ዘሎ ተኽእሎታት ክንደይ ይኸውን ኢልካ ምስ ተሓትት ብጣዕሚ ሊሚትድ ይኸውን ስለዚ ኣይ ቲንክ ዝኾነ መክሰብ ወሲድና ክሳይት ሓዝና ከማን ዝፅላእ ኮይኑ ይስማዓንን ከምቲ ትፈልጡ ኩሉ ግዜ ምክሪ ክኾን ኣይክእልኒ ኦፍኮርስ ግን ማለት ቁርብ ካሽ ሒዝና ተፀናሕና ከምቲ ዘጋጠመ ታሪፍ ገለ ክብሊ ፍሉጥ እዩ ስቂዶ ይሓልፎን እዚ ዓመት ምስ ገለን ክበኣስ እዩ ወይ ምስ ፈደራል ሪዘርቭ ክበኣስ እዩ ፕሬዚደንት ትራምፕ ማለት እዩ ስለዚ ዕዳጋ ቁርብ ምልስ ክብል ዘሎ ተኽእሎታት ልዑል እዩ ስለዚ ከም በዓል ኤንቪድያ ገለ ካብተን ኳሊቲ ብጣዕሚ ብሉፃት ትካላት እኳ ዳ ይኮና እምበር ስቲል ንኩሉ ግን ዋጋ ኣለዎ ክምለስ ዘሎ ተኽእሎታት ልዑል ይኸውን ዝብል እምነት ኣለና ኣነ ማለት እዩ ስለዚ ከምኡ ገምጋም ብምውሳድ እቲ ብዙሕ ወሲኽኩም ዘለኹም ኩሉ ዋላ ትሽጥዎ ምናልባት 20% 30% ንእሽተይ ካት እንተጌርካ ፕሮፊት ማለት እዩ ዝፅላእ ኣይኮነን ኣነ ፕሮፊት ዝወስድ ዘለና ኣብነት ስኖፍሌክ ክትከውን እያ ብጣዕሚ ብዙሕ ወሲኻትለይ ስለ ዘላ ማለት እዩ ሓፈሻዊ ግን ካብቲ ብዙሕ ዝወሰኽናለስ ንእሽተይ ቁርፅ ትብልካሉ ዝፅላእ ኮይኑ ይስማዓኒ ማለት እዩ ስለዚ ከም ትሪእዎ ዘለኹም ኣብዚ ዓመት ክንደይ ኮይኑ ኣሎ ፖዘቲቭ እቲ ኪው 20% ጎዲሉ ንሎ ዝነበርና ኣብዚ ዝዝክርዎ እንተ ነርኩም
22 23% ጎዲሉ ነይሩ at some point ማለት ኣብ ገለ ግዜ ተመሊሱ ንዑ ሓሊፉስ ብድሕሪኡ ግን ብልዕሊኡ ክወስኽ ብልዕሊኡ 27% ገለ ወሲኹ ኣሎ ካብዚኣ ወርሒ ኣፕሪል ማለት እዩ ወርሒ 3 ኣፕሪል ወርሒ 4 ዝኹን ዘሎ ወርሒ 4 ካብ ወርሒ 4 27% ኪው የዝለኩም ዘለኹ ኢማጂን በዓል ኢንቪድያ ከም ዝረኣኹሞ ካልእ ካልእ ከዓ ብዙሕ ፐርሰንት ወሲኹ ኣክቹዋሊ ነዚኦም ኣብ ኒውስ እንተሪኢኹሞ ቪ ሼፕ ሪካቨሪ ዝብልዎ ብጣዕሚ እንተጎዲሉ ክምለስ ከሎ ከዓ ከምኡ ዓይነት ኣመላልሳ ይምላስ እሞ ቀልጢፉ ቪ ሼፕ ሪካቨሪ ይብሎ ቪ ይመስል እዚ ሓቀዶ ቪቲ ኤቢሲዲ ንብሎ እቲ ኣልፋቤት ቪ ሼፕድ ሪካቨሪ ማ ስትኽኢሉ ወሪዱ ስትኽኢሉ ከዓ ይምለስ ንላዕሊ ዝዓይነቱ ማለት እዩ ናይ 5 ዓመት ተሪእና ሕጂ ብዙሕ ግዜ ከምኡ የጋጥም እዚኣ ግን ሓንቲ ካብተን ዝዓብያ ቪ ሼፕድ ሪካቨሪ እያ ኣት ሳም ፖይንት ግን ኣነ ዘፍርሐኒ ዝነበረ እዚ ትሪእዎ ኣለኹም ናይ 221 ናብ መወዳእታ ናይ 222 ዳርጋ 70 ሚእታዊት በዓል መታ ፌስቡክ ጎዲልሉ ዝነበረ ምክንያት ይጎድል እሞ ንእሽተይ ይውስኽ ሽዑ ከዓ ብጣዕሚ ይጎድል ንእሽተይ ይውስኽ ብጣዕሚ ይጎድል ገለ ዝነበረ ከምኡ ዓይነታት ከጋጥም ይኽእል ዶ ምስቲ ሂስትሪ ዘጋጠሞ ኢልካ ትጠራጠር ኢኻ ሕጂ ግን ብጣዕሚ ልጭሊ ናብ ዝነበሮ እዩ ተመሊሱ ቪ ሼፕድ ክንብሎ ንኽእልና ክሊርሊ ማለት እዩ ሎንግ ተርምስ ንሪኦ ብዙሕ ግዜ ከምኡ የጋጥም እዩ ኣብዚ ናብነት ነበርኩም 220 ልክዕ ከምኡ ቪ ሼፕድ ሪካቨሪ ጋጢሙ ነይሩ ትሪኦ እንታይ ደኹም ኣብዚ እዚ በቃ ክሊር ዝኾነ ቪ ሼፕድ ሪካቨሪ ቢ ኣብ ሃላብ ቪ ትፅሓፍ ማለት እዩ እዚ እዩ ዶ እምበልና እዚ ምናልባት እዩ እምበልና ቁርብ ግዜ ወሲዱ ናብኡ ንክምለስ ማለት እዩ ስለዚ ፖዘቲቭ ከም ዝኸደ እዩ ዘርእየና ዘሎ ኣብዚ መዘሎ ሰሙን ብዙሕ ዜናታት ክህልወና ኣይ ቲንክ ሮቢካ ፅሒፍካሎም ነርካ መስለኒ ኣብ ናይ ጀርመን ግሩፕ ዘለው እቲ ዝዓበየ ናይ ሲፒኣይ ናይ ኢንፍሌሽን ክህልወና መዓሽ ዝኾን ዘሎ ረቡዕ ወይንስደይ 11 ጁን ማለት እዩ ናይ ኢንፍሌሽን ትፈልጥዎ ኢኹም እቲ ኢንተረስት ሬት እንታይ ገምጋም ወሃቦ ገለገለ ዝብል ክህልወና ኣይ ቲንክ ላይቭ ኣብ ገላክበኩም እየ ወይ ኣብ ዩቲብ ወይ ኣብዚ ክህበኩም እየ ናይ ገድን ክህበኩም እየ ናይ ሲፒኣይ ማለት እዩ ብድሕሪኡ ፒፒኣይ ክህልወና እዩ ልክዕ እሱ ፅልዋ ክገብረሉ እዩ ናይ ጆብለስ ኢኒሻል ጆብለስ ክሌምስ ገለገለ ክህልወና እዩ እቲ ትፅቢት ዝወሃበሉ ከዓ ናይ ፍራይዴ ክህልወና እዩ ገምጋም ናይ ሚሽጋን ኮንሱመር ሰንቲመንት እቲ ናይ ደቂ ሰባት ሳብ ኢኮኖሚ ረኣያ ዘለዎም ኣብዚ ግዜ እዚ ኣብ ኣሜሪካ ማለት እዩ ናይ ኢንፍሌሽን ትፅቢት ናቶም እንታይ ይኸውን ከምዚ ከማና ዝኣመሰሉ ሰባት ይሕተት እሞ ገምጋም ዝወሃበና ክመፅእ እዚ ኩሉ ከምቲ ትፈልጡ ንዕዳጋና ፅልዋ ካብቲ ዝገብረሉ እዩ ስለዚ ኣገዳሲ ዝኾነ ሰሙን ክህልወና እዩ ብሓፈሻ ኩሉ ግዜ ኣገዳሲ እዩ ኢንጀነራል ግን ከምዚ ይመስል ሓፈሻዊ ዜናታት ክንሪኦ ከለና ሕፅር ኣቢልና ማለት እዩ ራይ ሶ ናብቲ ትምህርቲ ክንኣቱ ኣይ ቲንክ ክፋል ናይ ክሳብ ሕጂ ኣብ ክስታይ ተወኪርና ኢና ንህብ ዘለና ኣብ ወዲ ኮሊት ኣብዚ ኦፕሽን ማለት እዩ ኦፕሽን ማርኬት ክሳብ ሕጂ ፕሮባብሊ ፅቡቅ ገይሩ ኣይነፀረልኩምን ክኸውን ይኽእል እዩ ኣይ ቲንክ ኣም ትራይን ማይ ቤስት ኣነ ኣውቶማቲክ ክገብሮ ኣብ ቴሌግራም ግሩፕ ክገብረኩም ወይ ኣድቫንስን ቢግነርን ኢለ ክፈላለየኩም ኣባይ ዝተርፍ ግን ኣይኮነ ኦፍኮርስ ብዙሕ ነገራት ኣሎ ኣነ ክሰልጠለይ ዝግብኦ እቲ ኣብ ዩቲብ ትከፍሎ ዘለኹም ናይ ካልእ ናይ ስትራይፕ ብምምፃእ ብዝተፈላለየ ምክንያታት ፍትኒ ውዕለ ብፍላይ ደሞ ማለት እዩ ከም ትፈልጥዎ ናይ ቴክኖሎጂ ቅልጢፍካ ናይ ሰልጠልካኒ ማለት እዩ ዝሕግዘኒ ከዓ ኦፍኮርስ ኣብኡ ይረኸም ክሳብ ሕጂ ስለዚ ክመቕለኩም እየ ክሳብ ሽዑ ግን ስቲል ናይ ኣድቫንስ እዩ ዘሎ እዚ ትምህርቲ እዚ ምናልባት ንዝበዛሕኩም እየ ክገድሰኩም ንኽእል ናይ ጀመርቲ ግን ድሕሪ ሓደ ሰዓት ትምህርቲ ክህልወና እዩ ማለት እዩ ስለዚ ኦፕሽን ራብዓይ ዲ ሓምሳይ ክፋል ራብዓይ ክፋል ንበፅሕ ኣለና ሞር ኣብ ሕቶን መልሲና ክነተኩረላ ሓፈሻዊ ግን እንታይ ከም ዝተምሃርና ጅስ ንእሽተይ ሰማራይዝ ገይርክበኩም እትዮም ኣርባዕተ ኣገደስቲ ዝኾኑ ናይ ኦፕሽን ኣለውና ማለት እዩ ኦፕሽን እንታይ ማለት እዩ እንተይልና ሓፈሻዊ እቲ ግብሲ ደራይ ብውሕድ ገንዘብ ጌርካ መሰል ይሂበካ ንሓንቲ ብርኪ ንክትገዝእ ኣብ መፃኢ ሓንቲ ኦፕሽን ወይ ሓንቲ ኮንትራክት ሚእቲ ብርኪ ከም ትሕዝ እዚ እቲ መሰረታዊ ዝሓዝናዮ ኢና ማለት እዩ ክልተ ዓይነት ዓበይቲ ኣለውና ኦኬ ኮል ኦፕሽንን ፑት ኦፕሽንን ዝበሃሉ ንክልቲኦም ከዓ ባይን ሰልን ክንብሎም ንኽእልና ክንገዝኦም ንኽእልና ክንሸጦም ንኽእል ኢና ኩሉ ግዜ ከም ትፈልጥዎ ገዛኢን ሸያጣይን እንተሃልዮም ልክዕ ከምዚ ላፕቶፕ ዝገዝሉ ኣለዉ ኣብ ኣፕል ከይደ ኣነ ከዓ ገዛኢ ኣለኹ ሸያጥን ገዛኢን ማለት እዩ ኣብዚ ከዓ ነዚ ኦፕሽን ዝብለኩም ዘለኹ ዝገዝእዎን ነቲ ኮንትራት ማለት እዩ ዝገዝእዎን ዝሸጥዎን ኣለና ንዓና ከራኽቡና ዝኽእሉ ከዓ ኣለዉ ከም በዓል ሮቢን ሁድ ንኣብነት ንዓና የራኽቡና ኣለዉ ሚድልማን ኮይኖም ማለት እዩ ከም ባንክ ኮይኖም የገልግሉና ኣለዉ ከም ብሮከር ከም ደላላይ ማለት እዩ ስለዚ ኩሉ ግዜ ኮል እንተሃልዩ ባይ ኣለዎ ንዑ ሰል ኣለዎ ፑት እንተሃልዩ ከዓ ባይ ኣለዎ ሰል ኣለዎ ማለት እዩ ስለዚ ብክልቲኡ ክንመቐለ ንኽእል ኢና ባይን ሰል ኢና ክንመቕለ ንኽእል ኢና ወይ ከዓ ኮልዕን ባይ ኢና ክንመቕለ ንኽእል ኢና ሓፈሻዊ ግን ገዛ ኣሎ ሸያጥ ኣሎ ኣብነት ኣብዚ ናይ ኤንቪድያ ስክሪንሾት ኣምፂልኩም ኣለኹ እየ ኣብቲ ክስታይ ከመን ኣለኹ ኣብ ዝሓለፈ
على 13 expiry زخون زي جون زلنا مالتي دحر حموشة معتي لنا له 5 days expire زخون له إذا الجزء زي له contract شو معتي expire كوني قبلنا له مالتي نحنتي واجا ask price ويكات contract ويكي option مالتي تنجوز زلنا نزي أين الجزء زلنا 3 يهبنا له انتهي لي إزجاز زلوا أنا سترايك برايس على 140 تبصح يبلا له زي أي بنت هالي مالتي 140 تبصح قبل معلت وي علتي أخون خلي وي قبل 100 كنا تبصح 140 تبصح سترايك برايس زي أخت بصيحة كم أنت بصيحة أنا كجزء أي نعم كجزءها 3 قرش 8 نحن تبركي ب140 كل جزء 380 قرشي كهذا كأمو 100 بركي تهبني ولا الله مات نمن نتسلر نتشياطح ስለዚህ أنا باي كل جزء الله تكونترات جزء الله مالتي تجيب سمي درايت مثلا هبني نخونه نتبركي لعلي إن خيرا إكسرسايز كجبري جزء خلي ويكات كونترات جزء خلي بقولتي مخسب كره والله خلي مالتي ስለዚህ تتحتوا كأبز لكم تتخانت هاي بلالو سل كل بلالو أنا باي كل بلالو بروبيلكا سل كل بلالو كل جزء جزءين شيء عين الله جزء كلها شيء عين الله كل جزء ستوك جزء لها شيء عين الله أبزت كونتراكت جزء لها أنا زين كونتراكت باي إند كل إند بوت نولكا جزءين شيء عين الله مالت سلز لك كم تناي ستوك ويلك عم تناي جزء ويلك عم تناي دي كل جزء جزء نشاطن كوينو يجلجد جن complicated كم تفضلوا قلت إيه فخر دقائق إني هنا تبوزح نجارات أبجمت كأتو سلز اللي هو مالتي سلز حدا كأوهم زبالكم أسك برايس الله كله كمان أزيم جريكس نقولهم كلات نيرهم in the money out of the money جلز بالكلات علىنا كل لنا حافش أوجد إزيهم تهم كأن زفلي هو مالتي سلز جزعين شيئين كم زلوا أبجمت كانت لنا أبزي 0.55 وسيخو يرينا له أبزنا تشينج زبل أبتش عملت مالتي أبتش عملتي وسيخو يرينا له باي كل كلخو انتي مالتي أبو خلامس حجزني أتي كريسي كوجلت أبي لكم مني باي كل كلخو تقدميتي انتي مالتي يوسخ مالتي برهين يوسخ يوسخ الكاتب أوكي تزي وسيخو تزي وسيخو سمرت تدي يوسخ لاستوب ساد جيركات مالت تشطخ دلا إكسبير كود إكسبير كود اكسبير ديت له يا خير أنا كوتا بريميوم زخافل كاد exactly تي بريميوم زخفل كايو thank you تي بريميوم زخفل كايو ويت كونتراكت زخفل كايو توعل زأتا كايو إكسبير يخون نسخة نسايقات خسر كالت خسر يقولون مالت سلا زبو نقر نايزن تاي ليميتد كل جزء ليميتد سلا زخو نقن بتعمل ريسكي مانياتو قلتيفو إكسبير كون سلا زخل أنسار نايزن إزي إكسبير كون كل من يعوت سل كوليلو زت حاسة سيل كل زلونا سل كول زلو thank you سل كول زلو السو نتايز عوت لن زلو زي ألف مليون ما عاد إنزل واقع أتي مونجو زلو نايس فريدي لكم صد وين وين أما كلهم 375 الله مالتي نسو يعوت لنا الله مالتي بغل الزبالة سلازي سيلرز أنت هم زقبلوا شيء أنت يقبل كان يسربوا لي أوه لهم بغل الزبالة بريميوم دخلت الكاي وصدوه ده أتي بريميوم يوصلوا سلازي نسو أنت هم زلوا إكسبيرت كون ديليت الله مالتي بخل الزلار بحكيله يا نسوم حجي تواجع ببزحي أيتوسخنيا ويك ببزحي أيتقودلني لهم بريميوم يقبلوا له 370 وحده يكونوا بايزوي 370 وحده مثلا مر ب100 تاوت كتير خلخها مخان ورحي خات قبره كل جزء كم سلر سبق مقصد كتير قبل تقول يا خمالة دي نزح حجي سل كل زبزلو سل كل ليلو زارب ويكا إنفست ويكا زوافر زلو انتي نخركبي كم ديفيدند عينت باسيف إنكام نخركبي اوكي نات حجي انتي بلالو 140 تحت حجي انتي توسخ بلالو إذا كنت زبزلو أي توسخني زبزلو حكي له توسخ تخيلها ببزح قنا يتوسخني إزي 140 حليفة 140 سلسلة حليفة 150 160 170 كون كل unlimited profit له بزح مقصد مالتي إزي كنت زبزلو كتوسخ تخيلها أنا 13 14 كابون لعل قنا يتوسخني expire كوني سلازي أنا انت خركبي expire كون كلا تبركناتي أي زجزي يبلين معناته تكون يزجز مالتي لكعكع أتي بريميوم زتوهابن جنزب أبدو باي كأتو يبل مالتي بقال قالت أكابتشات جي بي تي زمت أقول ما بزلو مالتي باي كول أوبشن كتبك لها you want the price to go up نتي برايس وكانت واقع
ናይ ምንታይ ናይታ ትካል ወይ ናይቲ ኦፕሽን ማለት እዩ ክውስኸልካ ትደሊ ባይ ኮል ኦፕሽን እቲ وبنت ثالث بس حتى في جناتها تسوي زعل እንታይ ልካ ገበ ኦኬ ምሳና ይኩን ከለ ያ بحفشو تي واقع كسوس خيل كا توافر زلقا you have the right to buy نتي رايت نت مسلي خات جوزو لها كونتراكت مالتي ابتي سترايك برايس مالتي ابتي اكسبيريشن ديت ابتي اكسبير زغون له معالتي انت تخفل على غاسخا بريميوم تخفل كم تحجي نقول تصنحنا نختو كسب انليميتد يزلو نابنت 200 تزبل كيا شح انت بزيحه مليونات ياخذ كسب تقل مالتي ديبندس كم زوافر كله اوف كورس بزح جنزب توافير كالو تتخسر تقلكا بريميوم تاي كم زلو يزرينا زلو ابنت ناي تسلا 200 كول اوبشن لكا انت غزيكا حمش قرشيت بريميوم كتكوف ليها قدينكا مالتي 100 سله تحقف 500 كتكوف ليها سكويت رسعو حنتي اوبشن 100 تحز سلازم ناكل 200 انت خيدا ابروفيت تخص مالتك 200 تبصح لك كاب 200 نلعلق تكيد كلا 200 5 نزل اكشلي مش ولا سلازلكا 200 5 نلعلق تكيد كلا ابروفيت وز معناته እቲ ፕሪሚየም ዝኸፈልካዮ እቲ 200 በቲ ሓሶ ዘላን ወላ 205 ምስ በፅሕ እንተ ሸጥካዮ ሳብ ገንዘብ ከኢኻ ምክንያቱ ንሱ ኢኻ ተዋፍር ዘለካ 210 220 230 እንዳበለት ትኸይዳ ብዙሕ ገንዘብ እንዳኸሰብካ ትኸይድ ማለት እዩ ኣብ 200 ጠጠው እንተኢላ ወይ ቅድሚኡ ጠጠው እንተኢላ ወይ እንተወሪዳ ናብ ገለ ከዓ ወል እንተ ክትከስር ኢኻ እቲ ፕሪሚየም ዝኸሰርካዮ ገንዘብ እቲ 5 ቅርሺ ማለት እዩ ሉዝ ክትገብሮ ኢኻ ኮል ሰለር በንፃሩ ማለት እዩ እቲ ዋጋ ኣብኡ ጠጠው ክብል ይድለ ዘለካ ንክወርድ ኣይኮነን ልጅሊ ምክንያቱ መክሰብ ከፍልቲ ኣሊሚትድ እያ ዳስቲ እታ ኦፕሽን ጥራይካ ትቕበላ እዚኣ ብዛ ዝረኣናያ 500 ምስ ተቐበልካየን ካልእ ወላ ሓንቲ የለን ማለት እዩ ብሓፈሽኡ ጠጠው ክትብል ወይ ከዓ ክትወርድ ድሌት ኣለካ ክድይብ ግን ድሌት የብልካን ምክንያቱ እንተደይባ ልዕሊ 205 እንተደይባ ንኣብነት ብዙሕ ገንዘብ ክትከስር ትኽእል ኢኻ ንስኻ ማለት እዩ ስለዚ ኦብሊጌሽን ቱ ሰል ስቶክ ኣት ስትራይክ ፕራይስ ኣብ ፍሉጥ ገንዘብ እንታ ክትገብሮ ንክትሸጦ ኦብሊጌሽን ኣለካ ግዴታ ሰለርስ ግዴታ እዩ ዘለዎም ፕሪሚየም ትቕበል ከም ዝበልኩም እቲ ፕሪሚየም እቲ ወርሓዊ ትቕበሎ ገንዘብ ዝበዝሕ ግዜ ንወርሒ ንክልተ ወርሒ ኢሎም እዮም ዘብሉ ኣብዚ ትከረም ዘዋፍሩ ኣነ እኳ ኣብኡ ዘብሎ የብለይን ሊሚትድ ፕሮፊት ናትካ እቲ ፕሪሚየም ጥራይ ከም ዝበልኩም ስቶክ ላዕሊ ተኸይዳ ግን ንስኻ ክትከስር ትኽእል ኢኻ ምክንያቱ ክድይብ ድልየት የብልካ ንስኻ ማለት ንኣብነት ተስላ 200 ኮል ፎር 5 ቅርሺ ተቐቢልካ ኣለካ እቲ 500 ተቐቢልካ ኣለካ ማለት እዩ ልዕሊ ትሕቲ 220 እንተበፂሓ እቲ 5 ቅርሺ بريميوم كتقبل يخا 220 تبصح لك عند بيلكا مالتي 220 تصحيح 200 تخيلات حمش قرشي كيف كتقبر يخا مالتي كاب بيلو كاب تحت 500 هذا نوع 200 انسان تصحيح تحت 300 انت خوينا تي بريميوم حسكايو كوف كتب تخليها لعلك 220 تخيلا كن 10 حمش تكسريها 220 تخيلا 10 حمش مانياتو بخل 220 أكتميتي تبصحلو الكات حموشة قرشي بريميوم تقبل كلها سلازي كباب 10 حموشة كتكسر تخلي خابزي أمالتي تاكال إيتي أوبشن كا تلاتنا نايكور ريني حكي له تاكال إيتي تهلوناها بوت أوبشن مع خالك راح نتنا قداميتي باي بوت أوبشن كنا نقلنا سل بوت اوبشن كاخلنا نخيلنا جزاين شطينا له نتا حنتي ازيا كم مقاوح غيرنا نوسدا جزاء ያለው ሸያጥ ያለው መታ ኮንትራክት አለ ገዛ ያለው ሸያጥ ያለው ከምን ይገዛዘሉ ካብ ሰለር ካብ ሸያጣይ ይገዛሉ እዚ ከማ ልግዕኩም ኤክስፓየሪ ዴት ወላ ሓንዝ ቀየር ኩል የለን 140 ዘሎቲ ስትራይክ ፕራይስ እቲ ፕሪሚየም ኣብዚቲ አስክ ፕራይስ ግን ቅርሽን 98 ይህበና ኣሎ ኣብዚ ማለት እዩ ምክንያቱ እቲ ቀንዲ ምክንያት እንታይ እዩ እቲ ዋጋ ኣብ ክንዲያ ዘላ 141 ዘላ ዋጋ ናይቲ ማለት ስለዚ ኢን ደ ማኒ ነይሩ እቲ ባይ ኮል ክንብል ከለና ኢን ደ ማኒ ነይሩ ኣውት ኦፍ ደ ማኒ ተዝኾን ነይርካ ሞር ፕሪሚየም መኸፈልና ነርና ማለት እዩ ስለዚ ነዚ ኣብ ባይ ፑት ክንብል ከለና እንታይ ማለት ስከብ ከለኹም ነዚያ ከዓ ሓንቲ ሂብኩም ፀኒሕኩም ፅቡቅ ትርጉም ባይ ፑት ኦፕሽን ክንብል ከለና ትጎድል ያ ማለት እዩ ንታሕቲ ትጎድል ያ ማለት እዩ ኤክሰለንት ባይ ትጎድል ኢልካ ትሕዝ ትጎድል ኢልካ ተዋፍር ኣለካ ተዋፍር ትሰሊት ንክትሸጣ መሰል ኣለካ ማለት እዩ ንኣብነት ባዕል ኣማዞን ሂብና ነርና 200 ክላስ 190 ኢልካ እንተ ቢልካ እንተ ገዚእካ ነዚ ፑት ኦፕሽን ባይ እንተ ጌርካ 200 ክላስ 190 ኢልካ ማለት እዩ ወላ 120 እንተኸይዳ ስቲል ብ190 ክትሸጣ ትኽእል ኢኻ ሓቂሎ ስለዚ ፅቡቅ መክሰብ ትረክበሉ ኢኻ የሃብ ራይት መሰል ኣለካ ንክትሸጣ ኣብቲ ዝተሰማማዕካሉ ዕዳጋ which is strike price ዝተሰማማዕካሉ ፕራይስ ወይ ከዓ ዋጋ ማለት እዩ
ልክዕኩም ሎ ዝኻ ስትራይክ ፕራይስ ኣሎ ኣስክ ፕራይስ ኣሎ እቲ ብሬክ ኢቨን ክንደይ ትበፅእ 138 እንተኮይና ኣብ ብሬክ ኢቨን ክትወፅእ ኢኻ ቅድሚኡ ኩሉ ግዜ መክሰብ ኣለካ ማለት እዩ በንፃሩ እቲ ፕሪሚየም ዝቕበሉ ዘሎ ገንዘብ እዘን ቅርሺ 98 ወይ ከዓ 198 ወይ ከዓ 200 ንበለ እንዳሓን ዝቕበለን ዘሎ ገንዘብ ከዓ ናይቲ ፑት ኦፕሽን እንታይ እዩ ሰለሪ እዚ ኩሉ ግዜ እንታይ ኣለዎ ስምረት ኣይ ናይ ብርሂነ እዚ እቲ ፑት ኦፕሽን ሰለር ዳ በቃ እንድሕር ስኻ ክሰዲ ጌርካ ሰም ፕሪሚየም ወስዶ እንዲሱ ኣብዚ ኣለኹ ድሕራይ ትሪኢና ኣለኹ ማለት እዩ ብክስተ ከይትኾን ድምፂ ጥራይ ትሰምዑ ኣለኹም ክትኮኑ ትኽእሉ ኢኹም ካሽ ኣለዎ ኦኬ እታ ዋጋ ኣብ ከምዚኣ እንተ ካሽ ዘይብሉ ተኮይኑ ከግዝኹ ይክእሉን እዮም ወላቶም ብሮከር ንኣብነት ተስላ 295 ኣላ ሓቂ ዶ ያ ስለዚ ንስኺ 250 ልዕሊ 250 ጠጠው ትብል ዝብል እምነት እንተሃሊእኪ 250 ኢልኪ ፑት ኦፕሽን ክትሸጥ ትኽእል ኢኺ ኦኬ ትሕቲ 250 እንተበፂሓ ብ250 ክትገዝእያ ክትግደድ ትኽእል ኢኺ ማለት እዩ ዋላ 200 እንተበፂሓ ንስኺ ብ250 ንክትገዝእያ ሰብ ብ200 እናገዝኣ ኦኬ 300 400 ተኸይዳ ግን ስቲል ኣብ ፕሮፊት ክኸፍት ብለኽ ፕሪሚየም ትቕበል የለኹ ማለት እዩ ኣብዚአን ሕጂ ትኸስሩ የለክ የብልክ ንስኺ ክትከስሩ ትኽእል እንታይ እዩ ንኣብነት ተስላ ናብ 200 ተወሪዳስ ብ250 ትገዝእ ኣለኺ ሰብ 200 እናገዝኦ ከሎ ማለት እዩ ወሲኻ ገዝእ ኣለኹ ያ ስቲል ካብዚ ሕጂ ዘላታ ዝጎደለ እዩ ዘሎ የዋፃኪ እዩ ዝበዝሐ ግዜ ሕጂ እንታይ ክትገብር ኣብዚ ዘይትፈልጥዎ ትካል ብፍፅም ኣይትገዝእን ኢኻ ኣብዚ ትፈትዎ ትካል ብክንዲዚኣ ዋጋ ክገዝኣ ድልየት ዘለኒ ትብልያ ትካል ግን ክትጥቀመላ ትኽእል ኢኻ ማለት እዩ ኦኬ ያ ሕጂ ሰለስተ ተስላ 300 ኦቨር ፕራይስ እያ ዘላ ብጣዕሚ እያ ከቢራ ዘላ 220 እንተትኸውን ምገዛእክዋ ስለዚ ክልተ ጆኮ ዘይፃወተላ ደኣ 220 እንተበፂሓ ክገዝአ እየ እንተዘይበፂሓ ከዓ ፕሪሚየም ይኽፈል ኣለኹ ማለት እዩ ብካልእ ኣዘራርባ ስለዚ ኣብዚ ንኸስሮ ነገር የለን ከም ዝበልኩም እቲ ትኸስሮ ግን ቀዳማይ ነገር እቲ ካሽ ተታሒዝካ እዩ ዘሎ 220 ን100 ዘግዝእ $22,000 ከተትሕዝ ክትክእል ኣለካ ኣብኡ ከተትሕዝ ክልኩሉ ሳብቲ ብሮከር ክህሉ ኣለዎ ማለት እዩ ስለዚ እቲ ገንዘብካ ይተሓዘካ ኣሎ በቲ ሓደ ኣብዚ ናይ በዓል ኮል ኦፕሽን ግን ባይ ኮል ኦፕሽን ክብል ከለና ግን ካሽ ኣየድልየካ ንብሕሱር ክትጅምር ትኽእል ኢኻ ማለት እዩ ስለዚ ብሕፅር ዝበለ ባይ ፑት እንተኢልካ ትጎድል ከም ዝበልኩሞ እዩ ወንዲ ፕራይስ ትጎዳውን ብጣዕሚ ክትጎድለልካ ድልየት ኣለካ ብጣዕሚ ተጎዲላ ፅቡቅ መክሰብ ትረክበሉ ማለት እዩ ምክንያቱ ከም ዝበልክዎም ናይ ኣማዞን 200 ከላ 190 ዝብል ባይ ፑት ኦፕሽን እንተገዚእካ ናትካ ስትራይክ ፕራይስ ማለት እዩ ናብ 100 እንተኸይዳስ 9 ብ100 ክንደይ ንኸስብ ኣለ 9,000 ንኸስብ ኣለና ማለት ካብቲ ሓንቲ ኮንትራክት ጥራይ ሓቂ ዶ ያ ምክንያቱ ካብ 190 ትበፅሕ ኢልክለኺ ኢልክስ ባይ ፑት ኦፕሽን ገዚእ ክለኽ ትወርድ ናብ 190 ማለት እዩ ትሕቲ 190 ኩሉ መክሰብኪ እዩ ምክንያቱ እቲ ኦፕሽን ክስታይ ኣውፂእኪ እቲ ፕሪሚየም ትኸፍሎ ኣውፂእካ 184 ንበላ ድሓን ምክንያቱ ዝካ ትኸፍልዮ ስለ ዘለኺ ኦኬ ዘይምለስ ሓቂ ዶ ኣጋጣሚ ኮይኑ ናብ 94 እንተወሪዳ ኣማዞን ሰብ 94 እንዳሸጣ ንስኺ ግን ብ184 ክትሸጥ እያ ትኽእል ኢኹ ማለት እዩ ንስኢት መክሰብ ናይዚ ፑት ኦፕሽን ንብሎ ዘለና ከዓ ግን ብጣዕሚ ከቢድ እዩ ኣትሊስት ባይ ኮል ኦፕሽን ከመን ትብላ ዝተኣመንካሉ ናይ ሓደ ዓመት ገለ ሂብካ እምበር እተን ካልእ ግን ማለት እዚ ሪስክ ዘይብሉ ክኸውን ይኽእል እዩ ፕሮፊት ናቱ ብጣዕሚ ሊሚትድ እዩ ንሪስክ ማኔጅመንት ኢካ ትጥቀመሉ እዚ ባይ ፑት ኦፕሽን ብጣዕሚ ዝዓበየ ሪስክ ዘለዎ ንሱ ኮይኑ ይስማዓኒ ምክንያቱ ዕዳጋ ውዒሉ ሓዲሩ ክውስኽ ዝብል ግምት ኣለና ንሎንግ ተርም እንተኮይኑ ፑት ኦፕሽን ዘይኮነ ኮል ኦፕሽን ክትገዝእ ተመራፂ ይኸውን ማለት እዩ እዚ ግን ሾርት ትገብር ኣለካ ዋጋ ይጎድል ማለት እዩ ሓደ ካብቲ ዘኸበደ ኸውን እዩ ሰል ፑት ኦፕሽን ዝበልኩም ከዓ ካሽ ሰኪር ካሽ ክህልወካ ኣለዎ ገንዘብ ዋጋ ኣብታ ልዕሊኣ ጠጠው ትብል ፕሪሚየም ክኽፈል ኣነ ማለት እዩ ንኣብነት ናይ ኣማዞን ከም ዝበልኩም 190 እንተኢላ ልዕሊ 90 ጠጠው እንተኢላ ስቲል ኣብ ፕሮፊት ኣለኹ እቲ ፕሪሚየም ክኽፈለኒ ውፅእ 6 ቅርሺ ንሪኦ ዘለና ማለት እዩ እንተወሪዳ ከዓ ዳሕን በቲ ዝደለኹዋ ትካል ይገዛ ኣለኹ ስለዚ ንፈትዋ ትካል ኢና ክንገዝእ ስለዚ you have the obligation excuse me ቀዲማት ንኸይዓፀኹ ሶሪ ንመጀመርያ ግዜ ትቀድመኒ ላ ባይዘ ወይ እንትሻው ቅድሚ ዕፃወት anyway እቲ ፕሪሚየም ንኽፈልና እቲ ፕሪሚየም ትኽፈሎ ኣለካ ማለት እዩ ስለዚ ኣብነት ካ ክበኩም ፅንሐት 190 ኣብነት ኣብኡ ከለኹ ወላ ነዚ ኣብነት ዘይኮነስ ኣብኡ ከለኹ ሓፈሻው ማለት እዩ ሶ ኢን ጀነራል
እዚ ኦፕሽን ክንመሃር ከለና ኩሉ ግዜ ገዛ ወላ ክንብሎ ንኽእል ኢና እታ ዝበለፀት ባይ ኮል ኦፕሽን እያ ኢለኩም ኮል ኦፕሽን ንክትርዳእ ንባዕላ እታ ዝዓበየት ቀዳመይቲ ተረዲእኩማ እቲ ካልእ ናይ ግድን ኣይኮንኩምን ክትንክፉ እዚ ትጥቀመሉ ከማ ሊሚትድ ግዜ ክኸውን ይኽእል እዩ ንኣብነት ናይ ዓመት ናይ 2 ዓመት ናይ 6 ውዕቶ ኮይኑ ፅቡቅ ከምፃልካ ዝኽእል ተኽእሎታት ኣሎ መዓልታዊ ሰሙናዊ ኮይኑ ግን ከም ዝበልኩም ብዙሕ ቴክኒካል ክርዳእካ ዝኽእል ዘለዎ ቻት ክትርዳእ ኣለካ እቲ ታይም ዲከይ ዝበልናዮ ክትፈልጦ ክትክእል ኣለካ sorry guys, 1 second, كم دسوكم غليتها حنت دا روبي الله خلو برينا نزلت على خاب حتى صار قلت اليوم مرسمو كلتا 3 دقائق وصل لي انا اوكي بابي نقبلك يا خفت على ذا اوكي حوالي سلام كم يمسيكم سلام روبي سلام روبي سمبت كم يتوعدوا صبي يلا كان بس أنا دعان المهم صورو كمان تقبرنا قال نجزء روبي حوالي كم ناي اوبشن كنوصل مالت دي تعب اوبشن بربا اوبشن اوكي اوبشن يا كبد بل انديو ريكومنديشن كبكم اينا قندحة نعم نكينا فتن اذا حجتاش من ريسك انديو انا يا وسكا اتوسدي عند حراي لكسي الجوخة عي كم ريسك مهان سلاز فلت كستراح جس خيدي هبنا ما برا جزء يكون كان لأن نزل ناخريس كي كون انا عايقن دك اسايبني مالتي انا لسه كما الله غيرتها ربي ثانك يو ربي واي بري ناركي مكابر روبي خدم كان تاني اوبشن هو كبت كتب لي اني ويز بزح ستايب لنا هون ولا ربي بيرو حسكا قال يدخلون اوبشن هبي لاقي بيرو ده اوكي where is it هذه ثاني دمت خفيت له انسى اوكي تمرسكم الله ስለዚ እቲ ባይ ኦፕሽን እዩ ባይ ኦፕሽን ከተንኽነ ተሓስ ኣብዚኣ በፂሕ ነይረ ባይ ዘወቲ ዝቐለለ ካብዚን ኩለን ዝተምሃርናየን ዝቐለለ ዘይኮንስ ክንጥቀመሉ ንኽእል ዝብል ግምት ዘለኒ ባይ ኮል ኦፕሽን እዩ እቲ ቀንዲ ምክንያት ናቱ ከዓ ከምዚ ወላ ገዛ ክሰርሕ ኢልኩም ሕሰብዎ ገዛ ክሰርሕ ኢልኩም ሕሰብዎ ኣብ ዝኾነ ቦታ በልዎ ድሓን ብዘይገድፍ ማለት እዩ ሕጂ እዚ ቦታ እዚ ብጣዕሚ ጠለብ እንተሃልይዎ እኹል ገንዘብ ግን ዘይብልካ ኮይኑ ንኸፍሎ ኢና ባይ ዘ ወይ 50,000 ዲገለ ዲፖዚት ንኸፍሎ ኢና እዚ እቲ ፕሪሚየም ንኸፍሎ ዘለና ዳውን ፔመንት ወይ ዲፖዚት ኢና ንፅውዕ ዝተፈላለየ ማለት እዩ ልክዕ ከምኡ እዩ ዝኸውን ዘሎ እቲ ኦፕሽን ባይ ኮል ኦፕሽን ክንብል ከለና ልክዕ እቲ ገዛ ኣነ ዴቨሎፐር እየ ገዛ ዴቨሎፕ ዝገብር ወይ ዝሃንፅ ገለ ማለት እዩ ኣጋጣሚ ኮይኑ 50,000 ኣለዋ ነብዚ 50,000 ከብለኒ ዋጋ ናይዚ ቢልዲንግስ 150 እዩ ዘሎ ኣብዚ ግዜ 150,000 ማለት ንሓንቲ ገዛ 150 እያ ድሕሪ 2-3 ዓመታት ግን ቢል ንክገብር ኣነ 2 ዓመት ክወስደለ እዩ ክሳብ 300 ክበፂሕ ዝብል እምነት እንተሃሊካ ካብ 300 ሕጂ ትህብ ወይ ከዓ እቲ ሪስክ ናትካ መታን ክትሕተልካ እቲ 50,000 ጥራይ ትኸፍል ኣለኻ እቲ ገዛውቲ 300,000 እንተበፂሑ ፅቡቕ ሓቂ ዶ ምክንያቱ ስኻ ብክንደይ ኢኻ ትገዝእ ዘለካ ብ150 ንክትገዝእ ኢኻ ዕድል ረኪብካ ዘለካ ኦኬ እቲ ሪስክ ናትካ ሊሚትድ እዩ ክትከስሮ ትኽእል 50,000 ኣብኡ ተበፂሓትልካ ግን ብ200 ዝገዛእካ 100,000 ትኸስብ ኣለካ ብላዕሊ ማለት እዩ 400,000 ተበፂሕካ እሞ ብላዕሊ እዩ ስቲል ፕሮፊት ብሕፅር ዝበለ ብ150 ንክትገዝኦ መሰል ይወሃበካ ኣሎ ኣብቲ ወረቐት ውዕል ማለት እዩ ልክዕ እዚ ባይ ኦፕሽን ካ ልክዕ ከምኡ ይኹን ዘሎ እዚ 50,000 ዝብለኩም ዘለኹ ብ50 ጌርኩም ውሰድዎ $50 ማለት እዩ $50 እንተኮይና ንሓንቲ ኮንትራት ማለት እዩ 100 ኮንትራት ስለትሕዝ ንሓንቲ ብሕሳብ 0.50 ተባሂላ እያ ትፅዋዕ ብሕሳብ 50 ሳንቲም ኢሉ የርኤካ
مئة ترنيف كاسلة جوزها 5 قرش قبل كاي مالتي سلازي لك كم زي يقبري ولا جوزات زي يقبري يكون بايزوي أبستفعل على زي أوبشن مالتي بستفعل على نجارات يقبري سلازي باي كول أوبشن كم بالكنا إتزع عبي كرد الناس جبوا نسي نعوس الواحد قبل دزغل واقع نايتي أندرلاين أسيتي لنزوعه أندرلاين أسد تي نابنا تابناي تسلا قبل تخوينا ويزن واقازي كعب خلو ندعبي خير مالتي expiry date نزخه رسيعكم صنيحي أبوشتي 3 عامتي لله 3 years مالتي وي 3 ورحين ولا 3 وارحين ولا بزخ مالتي سلازي أبوشتي 3 ورحي كوب أنت بسيحة الدرخي كان خان تصاب بحسر ناخد جزء مالتي سلازي زخه تي تايم ديكي تايم أزيو أقداسي يخون مالتي إتي تايم دي كيز يقولوا معات أو إكسبير نخون خير كلت معاتي بتعمل ريسبون قلتيفو تصريحو العلي تشي تقلتيفو جن قلتيفكا كتكسب تخلي خا فولاتيليتي اي في امبلايد فولاتيليتي نبلغ عن بعلو صلوا له مع رخمي قلتيفو لعل تحتن كبي خلقات صلوا له مالتي سلازم نوح زبله غزي انت خوينو اي ثينك ترين انت خوينو كل باش اقول قبلكم خلي نوح زبله غزي تخوينو جن ازي باي كولين اوبشن بعلو حدا كمتي اماراتيتات كخون يخلي اتزقل اذا خالق جن كم زبلكم ترمينولوجي زلو تي فاندامنتال صبور ديت كلو كالو تشارتس منالبات كتقمالك قرب ريسك زلو خون خالي ولا نخطردو I think قدامي تترديكم ماجن اتليست صبو مهيركم الله كبل يخلي ولا انا حقسني يخلي مالتي سو دحان تكون حتات هاليكم كابت حتاتكم كمل سلكم ناي اوبشن جن I think قالو ندي كبل زبله كل نتقوم اللي كونن معناتها انا زي فوتو ولا يهلوني تين كندي اقدست جن مهيركم يزبل امنت علني بفلازين 4 تصبو يلكم تحسكم كم تقولكم in the money out of the money at the money مهيرنا اقداسنت ناتو رينا يرنا I think أريج ماني أريج تاسم بقية ندرس عقل مثلا أري هجي عريت انت الكني من داسم سمكي عريم أري عريم حقه أري هج جي الكاتب في كاس الأخير أتين زحلة فقستي حتى كنيرك مثلا ولا ناي أنت حد كنيرك ناي رولين حكي له هو أنا بعلم مستحنتي أخبر دالي إزاي نشتي بوت أوبشن على أنا حجي بزح يكون أني أنا سلسلة 14 خستايز جوبر قوة بتاع نقيدو سلسلة أخوه ناي كيو بي إت مالت دي ويف نشتي بيلي زلو نعرفهم بيكم من زجوبر يكون أني تايم كشت أصلا زغل مهناس لونج ترم زبل يكون هاي تمكن كل تورحي قبل الله خوي أنا بعلي ورحي جيري أغسطس زرخوك مثلا هاي تمكن هاي جولاي جيريو رجال لسه مش زبل يكون حجي نزيع كندا كونترات جزء له تري الله العريم 4 كونترات هو ريال له 4 اوكي كونترات 4 جزء اوكي اتناتي هو زلوخا ابي على اوبايت اوبن غير ان زلو 120 يا جزئيه اوكي 120 نحنت كونترات مالتي ماشي الرول انت ليا الرول حاتتكني هو اكسرسايز كجبرو it doesn't make sense حجي حكي له معناته تي بريميوم زخفل كله تي زبل كوك علي اكسرسايز مقبار زوات يكون معناته كثير يخشطو مالتي رول ديسبوزيشن مع اسك تقمل لا كريك احنا نقولو رول ديسبوزيشن تيليا معناته غزي قلطفو ياتون سلازلو كشجر نخلو مالتي اوكي زبز حق غزي قولو مالتي تي اكسباير ديت 4 شوعات معات لوان حجي زي ناتي اوكي هو ስለዚህ ቅርሽን ዕስራን ይኸፊለሉ እንተላይ او ابز القرشن ዕስራን نحنتي ማለት እዩ ኣብዚ ሕጂ ንዓ ጠዊቐ ድሕሪ 25 ጁላይ ዘሎ ግዜ ክንመርፅ ኢና ማለት እዩ ንኣብነት ኦክቶበር እያ ዘላ ብድሕሪያ ተለለይ ጃንዋሪ ከይደ ክእል ብዘገቲ ጃንዋሪ ንበላ 16 ጃንዋሪ هو ልክዕ ኣብ ደሴም ፕራይስ ክመርፅ ክእል እታ መሪፅ እያ ዘለኹ 15 እያ መስለናተይ 15 ወ ተለለየ ከዓ 17 ገለ ክመርፅ ክእል እየ ማለት እዩ እንዳኸበረ ክኸብር እዩ ምክንያቱ 17ታት ስለ ዝበልፅ ናብ 15 ንክትበፅሑ ማለት እዩ ኣቀይዶ هو ሕጂ ነዚ ንኣብነት ክመርፃ እንተደልየ እንታይ ብለኒ ኣሎ ፒክ ኒው ፖዚሽን ብለኒ ኣሎ ሓድሽ ፖዚሽን ክመርፅ ኣለኒ ማለት እዩ ከምዚ ሕጂ ክመርፆ ፀናሕኩ ሓቀይዶ ስለዚ እንታይ ክትገብረኒ ሽዑ እዚኣ ቅርሽን 20 ዘላ ኣጉዲላ ንኣብነት እዚኣ እንተ መሪፀ እያ 550 እያ ዘላ هو 550 እንተ መሪፀ ንኣብነት ክንደይ ትብለና ትሪኢ ኣለኺ ክንደይ ገዛ ኣለኹ ኣነ 4 ለምንታይ 550 እንዳርአኒ 430 ኣላ ምክንያቱ ቅርሽን 20 ኦረዲ ነቲ ሓደ ግዜኡ
اوكي نعو اب قمت اتيوم بحموشن حمساني حجي زات زلو سو بخال امرار زراربا نعا انت شيت ايه ولا بحموشن حمسان جزيان كشت كو ب4 30 جزيان معري تكون زلو ام اي راي حكيلو اوكي እሞ ጽቡቕ ማለት እዩ ኦልሬዲ ስበቲ ኦልሬዲ ያለካ ቅርሽን ዒስራን በትኻ ሓብክን 550 ሲ ብ430 ትገዛ ኣለኻ ب4 30 يكون زغزا زلو ግን ነቲ ክሸጥዎ እዮም ኦኬ ነዚ ኮንትራክት ንኻልእ ሰብ ሂቦም ኣብ ግምት የእትዎ ኣለዎ ማለት እዩ ሰው ክልተ መራት እዩ ዘለና እቲ ሓደ ነዚኣ ክዓፅዋ ክእለ ነዚኣ ሸይጠ ሰሊለ ሰልቲ ኮንትራክት ማለት እዩ ኢለ ቅርሽን 20 ክኽፈል እየ ሓቂዶ ኣብ ሓንቲ እዋ ካብ ከምኡ ዝገብር ግን ክቕልጥፈለይ መታን ካብ ንዑ ክሸይጥ ገለ ግዜ ዝወስድ ሮል ኮንትራክት ኢለ ኣብኣ ከለካ ኣውቶማቲክ ክቅይሮ ክእለ ማለት እዩ ሕጂ እቲ መክሰቡ እቲ ክሳርኡንስ ማዕረ ዝኾን ዘሎ እንታይ ሒዝከያ እዋ ሒዘካ ሕጂ እታ ኤክስፓየር ዴት ስለተርሕቓ ዘለኻስ በነፊት ኣለካ በትን በትን ማለት እዩ ንዓ በነፊት ዲ ክትብላ ኣይኮንክን ኣም ኖት ሹር ምክንያቱ እቲ ግዜ ትህበክ ስለ ዘለና ጠቃሚት እያ ንዓይ ኣብዚ ግዜ እዚ ግን ኣይትጠቕመንን እያ ከምኡ ዘብል የብለኒ ምክንያቱ ግዜ ስለ ዘለና 47 መዓልቲ እኩል ታይም ኣለኒ ግዜ 40 ልዕሊ ወርሒ እዩ ዘለኒ ዝኸቐጢፍ ኢላ ንታሕቲ ዝኸይድ ዝትካል እዚ ማለት እዩ 5 መዓልቲ ወይ 3 መዓልቲ ወይ ገለ ተዝተርፋ ነይሩ ግን ምናልባት ተዋፀእ ክትከውን ትኽእል እያ ክልተ መራት ዘለኪ ሓደ ሸይጥ ክትገዝእ ወላ ትኽእል ኢኸ ወይ ፀገም ዘሎ ኣይኮነን ማዕረ ውፅኢቱ ንምባል ኢለ ኦኬ እቲ ሮሊንግ ኮንትራክት ብዘሎስ የቃለልኪ ዘሎ እቲ መስርሕ እምበር ንዓ ሸይጥክ ወላ ነታ ኮንትራክት እንተገዚእክያስ ደ ሴም ቫልዩ ወይ ከዓ ሓደ ዓይነት ገንዘብ ክተጥፍእ ዘለኺ ዝብ ዘለኹ ምክንያቱ ሰብየ ኖ እታ ኮንትራክት እንተሸይጥክያ ቅርሽን 20 ክትቅበል ኢኺ እዋ ቅርሽን 20 ናብ 430 ተወሲኽ ኩሉ 5 550 ክትገዝእ ኢኻ ማለት ስለዚ ሮል ግበርያ ኣይትግበርያ እቲ ትረኽብዮ ዘለኹ ውፅኢት ማዕረ ዝኮን ዘሎ ስለዚ ሮሊንግ ስለ ዝገበርክዮ ነቲ ፖዚሽን ፅቡቕ መክሰብ ትረኽበሉ ኣለኺ ማለት ኣይኮነን ኣብቲ ኩነታት ክፅሎ ይኽእል እዩ ንምባል ኢለ ኦኬ ተረዳእተኒ ያ ኣብቲ ኢንተርምስ ኦፍ ገንዘብ ወይ ከዓ ብዓይኒ ፋይናንስ ኣብቲ ገንዘብ እንታይ ፕሮፊት ረኽበሉ ኣለኹ ትብል ከለኺ ፕሮፊት የብሉን ብካልእ ኣዘራርባ ንኣብነት ቢትኮይን ኣብ ኮይን ቤዝ ብ100 ሽሕ እንተሸጥክያ ወይ ክትገዝእያ እንተኽኢልኪ ኣብ ጋጣሚ ኮይኑ ኣብ ባይናንስ ግን ብ150 ክትሸጥያ እንተኽኢልኪ 100 ሽሕን 50 ቅርሽን ማለት እዩ 50 ሽሕ ዘይኮነ 100 ቅርሽን 100 ሽሕን 50 ቅርሽን ክትሸጥያ እንተኽእል 50 ቅርሺ ትኸስብላ ኣለኺ ሰማሃው ሓቂዶ ምናልባት ኣጋጊ ክኾነ ክእል ዝያዳ ሰሪ ሰምዕ ኣለኽ ትኾን ሚፀኒሐ ሰምዓካ ፀኒሐ እዋ ሕጂ ነዚያ ኮንትራክት ክንሪኣ ከለና ማለት እዩ ቅርሽን 20 ሂበላ ዘለኹ ኣነ ሓንቲ ማለት እዩ ሓንቲ ፖዚሽን ዝሓድሽ ዝረኣኽዎ ድሕሪ 300 ሮል ተዝገብሮ ነይረ ክንደያ ነይራ ዋጋኣ 550 እቲ ማእከሉ ዘሎ ኣብ ማእከል ጋብ ዘሎ ክንደይ ሂብኒ 430 ምስቲ ዘለኒ ገንዘብ ተደሚሩ 550 እዩ ዝመፅእ ስለዚ ወላ ሓንቲ ለውጢ ሳይህቡን እዮም ዘለዉ መክሰብ ሳይህቡን እዮም ዘለዉ እታ መክሰብ ግዜ እናውሓ ስለ ዘለኹ ጥራየ ንምንታይ ዘናውሓ ዘለኹ እምነት ስለ ዘለኒ በቃ እዛ ትካል እዚኣስ ክትወርድ እያ ድንጉ እያ ቆርመር ክትወርድ እያ ዝብል እምነት ስለ ዘለኒ ጥራይ ሮል ዝገብሮ ዘለኹ ማለት እየ ስለዚ ንዓ ሸጥኪ ተሓዳስ እንተገዚእክን ሮል እንተጌርክያን ማዕረ ውፅኢት ዝኸውን ዘሎ እዩ ዝብለክ ዘለኹ هو ترداتني أب بروفيت كاسل زلها تاني كرشن عسران أب لوز أنت تهلو خه نامنت درجة أب بالانس تهلو لك عبتا أب جنزب كانت تهلو نامنت كرشن تا قرشن عسران ده إلا نبلا كنزي أب ناتا جنزب كان لها إكسباير ديت كأني أخي لك كان نبت حجي رولوبر كتجبرس تمعلت أرحي كامالتيو أبز هاي سرح ديو تك أب جنزب يزلخ بيزو إذا قرشن عسران أبي أزلك عداك ولا بقى تعطي أقطعم زعمنا توكس أنا حكوس أبي أوكي أقطعم قوين مالتي كثيرة تزخون نيرة عملت 10% و 10% كده تزخسر نيرة أنت اللي كنا جن ستيل إذا بزولو تدمير مع رغوتري كنا كبرنا بايزوي ما هنا تتقدر نيرة زي أخا من البعض قرب تحكوني همشتن سلاسان جزء عقلك توردي عند كونترات كا من هاد كل كونترات لو ورد خيدي أوكي زي أبزل عندك تكون يا مالتي ምናልባት 10 እንዲ ክንደይ ዝኾን ዘሎ 430 كون يا زي 530 ተወሪዳ ማለት ልክ ዓባቕ ትኮን እያ ተፍልልያ ቅርሺ ተደመር 430 530
حكينا مهم. يعني كونتراكت جزات وين غا 35 ولا سلازي ستي رول جبري اي تجبريس دسيم توصيتس معري نعاز يكون بروفيت ترخب لازلخي ابتات جزئيا زلخ كونتراكت راي امنت سلازلكي تناوح زلخت جزئي مالتي من البات لو مكا يتورد نتخون جن ازوش تور حس كتورد ديال كترخي رول تجبري زلخي سلازي يقللكي زلت مجد بك ولا حنت خالد طمي هبك أوكي. يلنس እሺ رددያ اوكي قال من البات تتهليكم حوات قبلنا اوبشن مدحن من البات قال تحلينا ولا سجلكم دون غرينا تنكف كنا بلون غرينا اوكي سمرت يا برهني زكستايك عند حر أبزي أنا تكخاتي اللي خوالا أنا بخما جن بعسران حموشتني كمان رخيبة قرشن عسران حموشتني خفي للدلخو إذا جزي خاز لها بوت أوبشن جيري على اللقان هات من لسهلة اوكي حجي ناتا ديكونا ناتا تردين له إذا تسلا حج بعد ما يكون أوبشن جيري ينيره دحري وديقو مالتي تحت وريدو له تصبيعو حجي سون لايك ثلاثة عسران قال المعال تريفولوتي إكسباير نعور القبرة خوينا حجس تناوي حيرو دو حاش لوزي اوريدي جيرد لو تحتي وريد دلو دو كلوز جيرا خم بحدش كجاز what do you think I mean هو كبيد اندي سخنفلط ان خلنا انويت هو زبالكيو ان جنرال ناي ورحي كبيدي كم بعد تسازع مثلا ورح وقت مرز كمان كبر زبال خويني سمعني اي ثينك لونج شد شورحي اتليست كل تورحس كله له يبل انا مالتي تريسك زي بقول توين جن ازي اشغاري وايدن نفتي وريد كيز لخ انا خلنا بعد خايف فلط اندي بزح وريد دلو بقى كيدو دارجة 7% تودين دي تكون واحد يا دارجة 8% بر وريد لو برهيني تكراش تقبر له قد مين جزيه يا ثلاثة سوسان قالن كتبت خلي جزيه حليفات طويلة يا فول اوبشن كبيديو ابكم وكا one second اوكي سوري እንደ ኦፊስ ክሳብ ንሕዛብ ገዛ ኮይነ እንሰርሕ ዘለኹ ምንቅስቃሳት ቀትሪ ኮይነ ኣብ ዝጋጠመት ግዜ የሬታ اوكي يا جد ስምረት እየ ኣይ ቲንክ ከቢድ እዩ ኣይ ቲንክ ወላቲ ስቕ ተበልኪ ክመንፅላቕ ኮይኑ ስምዓኒ ምክንያቱ ተስላ እንታ ክገብር እያ ኣይንፈልጠና ኤኒወይ ፅባሕ ሰላም ክገብሩ ክእሉ እዮም ኣይንፈልጦም ኣይ ቲንክ ደማሲሶም ኣለዎ ከማንቲ መሰጂ ዝፀሓሓፉ ዝነበሩ መልእኽትታት ስለዚ ብዙሓት ሰባት ሕጂ ከምዚ ብፍላጥን ከምኡ ዝገብሩ ዘለዉ ዝብሉ ኣለዉ እቲ ሓቂ ክሳብ ንፈልጦ ኣይንፈልጦ ኢና ሓቂዶ ስፔኩሌት ጥራይና ንገብር ስለዚ يا that's why they call يا هذا لاسا ወህርዴክ ኣጋጣሚ እንታይ ክበሃል እዩ ዊ ሃቭ ኖ ኣይድያ ንዕኡ ግን ፅልዋ ክገብረሉ ዝኽእል ንሱ እዩ ኣይ ቲንክ ዕለት 9 ካ ፅባሕ እንታይ ዘሎ ዕለት 9 11 ካ ኣገዳሲ ዝኾነ ኢቨንት ፍፃመታት ኣለዎ ምናልባት ናይ ከምኡታት ክወስኸል ክኽእል እዩ እቲ ገንዘብ ብዙሕ ተዘይኮይኑ ኣይ ቲንክ ለቲ ኤክስፓየር ስኢልኪ ኤክስፓየር ክሳብ ዝኸውን ስቕ ተበልኪ ከማን ዝፅላእ ኮይኑ ይስማዓኒ ኣጋጣሚ ኮይኑ ፅባሕ 20% ገለ ወይ 10% ጎዲላ ትልክ ግን ንእሽተይ ካ ዶላር ኮስት ኣቨሬጅ ትገብርሉ ትኽእል ኢኻ ምክንያቱ እቲ ኦፕሽን ካብ ብዙሕ ጎዲሉ ስለ ዝፀንሕ ዲሲኤም ዝገበርኪ ኣብ ድሓን ደረጃ ክትበፅሕ ትኽእል ኢኻ ማለት እዩ ወርሒ ስለ ዘለኪ تسلا خاطر انت اخم تتفلتي 10 يا ثانك يو برهيني يا 8% هو تبزح ገንዘብ وسنه يسمرت بزح ገንዘብ ንባዕሉ ክንደይ እዩ ገንዘብ ወላ ብዙሕ ይረደለኹ ምክንያቱ ኦፕሽን ሲ ዳርጋ 10 እንደ ገዜ ዘለኹ ሰው 10 ኮንትራት ዳ ብዙሕ ኮንትራት እያ ክንደይ ትበፅሕ ክንደይ يعني 4 ሚሊ سترايك 4 سوسان كلوز كتكون كلا جزء يعني رح 3 سوسان هو قناتك سترايك كندي مو 3 سوسان 4 تبتحي له يا دارت إيرانيرو كبيدي وان 25% على مالتي كم زول خيانة كان هابتن قد نحكم نيم تبعي سمدلو يكون نبع لهم فوتين خيلناتي صحفو كان يحكي إذا مثل شفاف نوصل لزلون بر نايب حق عندي قن شفافينهم كعباب سويم حجي كم خاك علي بزح له انتو زين بلو تانكي سبو عدل قن سمرت اوكي سكزا سلام برهين سلام ناتي كوني بزعب اوبشن ايكونت نالبات ازي يهود سي خمي تري اجكو خمزة عن توي زلكايا كم ساعات يخلو عداقا قديلا لا مالت يحر قديلا زيادة نجز انا الدوي كمي انتاي تري تالك بزعب اخلك عليه I mean يا كنت يا غدي مولا قبل لكم صنح كو I think تكزي حجي كو بوزح سسع له خمان يكون عندي بزح ترقاقص عند حلونا يبتاع مخيد زلو تكالات
كم تكال هو صبغ خستايم زقبر زلو عدين فديجن I think challenging كوين يسمعني more بريتيل زقو عزات كارات نزين زخدا زلو بريتيل مالك إحنا ينحكيله ريتيل أنا نسوم بتم عبيت وافرتي كون زبز حق زين كسر زلو سو نيشتي ملس تبل كوين يسمعني لكن كساب كندينا خنجزا جن have no idea أنا نبعلو ممتين كم تكال جن يس كواليتيا I think بزح مرات إسلاس زلنا من الباتتي نوح زخدا وإلى حد يروح من لا يزبل قمت جينات تصبني يا خمان زلا خوين يسمعني أكله كمان خمسة حدا عينتين مثلا إيش حكي خمسة إنرجي قلينا أي الرخبني روبين هود ناي فاينانس يزي نجزا لون شو تقولوني ناي فاينانشال إندستري ناي تكنولوجي مالتي وكلو جن كم بعد مسبع الروبين مسبع الزين زبال مسبع الانفيديا قال خير خالي أوكي نيوكلير انرجي سو ماشي نيوكلير ايوه من تاكل أوكي إتا ثانك يو من تكون زي الأحوات تاكل إتا فيسترا ومسبع الفيسترا تغير تفضل تكون فيسترا نبي يسترى لأن كمان بركي بزح زبالة سو صبح كده اللي كمان فيسترا تالي كا قد فايتك زي أنا تي I think كومي كل جزية إني أكله ولا أنا روبين هود نو أوكلون أوكلون فيسترا في اللي بلن أوكي في اللي أكله هو فعلا نيوكلير انرجي اللي يسيح فلنا زبطرينا لخبزي فيسترا مرحيتن اوكلو خاليتن اللابزي ان ان يالونا نانو نيوكلير نبلو زي اس ام ار لنا زي دي اي فيرون سلازي كابزي ان حانت زمريت كاس اخولي اوريديس ريسكي انو بعلو مالتي تي عودي يا بطعمي غلطي في القصقاص زي بتحازي يقولون اوكلو خامو حجي تجزاني باي زوي اوكلو قدم تزارينا سنو تايم حجرة هو صبح إيش بقى فيسترا خمان بالفيسترال فيسترا خمان بروفيت وصل كاس الله يكون يا صبح على قد محجوك قرب وسيد الله نيره هذا تشح مساب وسيد الله نيره صبح كمان ما يسانا بوريدات لك واستعبر الجريا جهادي بالله اوكي صبغ هذا حيس كان لهم بيسترا وكواليتي او كم دكا سو على انفيديا مستي اي زبال عادي ترى از قبل الاس ام ار نبلو مالتي ثانك يو انفيديا اوكي انفيديا كاني انا وش غير ابزح لان جن انكليل يا بزلا انكل هو مرحي تنيا وعبي عندي حتى 3 تريليون تبصحي خاتي من قصقاسنات وليميت دخوني وسامها بقول لك 5 استيخوني عبي بقى عبي سلازلس استيخون مالتي كم بعد اوكلو قلنا بحدا ما عاد 10% نوصل 5 اخين يا بتعمي اوكلوك لعلن تحتني هذا يا ثانك يو ثانك يو اوكي قبري زوم قبري كير لا سوري زوم تبلا لا زوم تراي صح زي بالله اسكو او ان اوبشن تليكم حتى مقدم عنا تخلي قدم سكرنا ريتا اوبشن لك وبرهن دينا صارت اللي لابتي ناي كول اوبشن سي كاش كهلوت አለው መግዛት ይካልካ نو نو أربعة اللي تقيس لكم حكيله كاش كهلو كازلو سل بوت اوبشن كتقبل كلا هاي تاني مود اخر اي ثينك تميز خاطر ريخين لختم فيديو راخين ريان كالا جزين كده هم بر ريان لهم رأي زي ابزلاتك زي اتري الله هي سل بوت اوبشن كتقلي خلا هي نسخ تكون كلاعت يا كاش كهلو كالو اي بزوخني اني وي كنفتنا له نفتنا بز بقبري عرفت بقى انفيديا نابنت اوكي تعمز قميت قبرا بخلا خاصة تسجز عمالتي سوري اوكي فلت تريد انفيديا اوبشن تيليا سيل بوت اوبشن تيليا زي هي خلغرو سيل بوت اوبشن تيليا نابنت انفيديا فتواه حجين كبيرات من الله 230 تتبس حاجه مجزاك واي بلا الله اوكي سو كم 230 توري داخل جزاء يصبو ولا 220 تخي 230 ياخ جزاء مالتي ابا ياخذ قدادي خي قديتا خلوكي ابز غزي زغ انت قدسن 33 سنتيم مال 33 قرشي زي قبل اب كندي اب وشتي حموشه معت تبلغ مالتي
ወይ ካደ عنا ورح يمزو بس 33 سماعات نبلع بزح كبل تي انت زبال تي كونترات تي اوبشن تي بريميوم 130 214 كركب يا خب حنت كونترات ወይ كا 100 مالتي اوكي 130 انت بس حاجن ب 130 تكلو كلو 13 شح تقماطي كلو كلو حكيلو مخنيات تقدري تخلي يخبو اكسرسايز غبرو خوليم من اكسرسايز غبرو تي باي بوت اوبشن جيرز نبر مالتي اوكي حنصعو سلازي 130 يلبزي أبي أخي لا نجي كلتن 14 نتيليا أبزي تبلن الله كونتينيو خبلايا حنتي كونتراتيس حنتي أزلا كلتن 14 كل جزء كستاجبور ليهم نشتي واقع أورد تبيلكم حاجة زخوني ويكلتن 10 أبزم من this case بريميوم زخونة مع سلومي كانسل زخونة له مالتي أوكي لو متحالفة سيجزاء تجزايا بيقى كسر كانسل زقبر تلك أو قبل تخليه الريفيو نتيلي أبزي እንታይ ላት ንብዚ ኖት not enough ኖት ኢናፍ ባይን ፓወር ከግዝእ ዝኽእል ሓይሊ የብልካን ወይ ገንዘብ የብልካን ትብለላ ማለት እዩ እንታይ ንባል ካላ ዘራርባ እቲ ገንዘብ ኣለኒ ምክንያቱ ኩተን ኣይክፍሎ እየ ዘለኹ እቲ ኮላተራል እቲ 13 ሽሕ ዝበልኩ ግን የብለይን ትሕዝ የብለይን ትሕጃ ማለት እዩ ተረዲኣት ክዶ ተረዲኣት ስለዚ ሲስተም ኣይሕልፈካን ይዋ ኣይሕልፈካን እዩ ሰል ኮል እንተልካኸ ሰል ኮል እንተልካኸ ግን ወላ ያህልወካ ምሽ እዚ ክህልወካ ኣለዎ ዝገዛእካዮ ብርኪ 100 ክህልወካ ኣለዎ ክትገዝእ ትኮይንካ እዚኣ ክትጥቀመላ ትኮይንካ ነቲ 100 ብርኪ ትገዝኦ ኣለካ 100 ብርክስ ክህልወን ኣለዎ ክገዝእ ትኮይን ንኣብነት ኣነ ሕጂ 100 ብርኪ ንኣብነት ናይ ኤንቪዲያስ 100 ብርኪ ክህልወን ኣለዎ ብርኪ ዝተገዝእ ካሽ ዘይኮነስ ብርኪ ክህልወን ኣለዎ እዚ እንታይ ዝበሃል እንታይ ነው ብእንግሊሽ ረሲዕት ብእንግሊሽ ስቶክ ሼርስ ክህልወን ኣለዎ ሼርስ ክህልወን ኣለዎ ሼርስ 100 ብርኪ ሼርስ ሪል ዝኾነስ ዝገዛእኮ ክህልወን ኣለዎ ብዚ ሮቢን ሁድ ኣካውንት ማለት እዩ ኦኬ እቲ ሓንቲ ካሽ ክህልወን ኣለዎ እቲ ሓንቲ ግን ብርኪ ዝተገዝአ ክህልወን ኣለዎ ንዑ ከምቲ ሕጂ ከቐምጠ ክእል እየ ንኣብነት እዚኣ መካንስል ባኸመ ገብራ ሕጂ ኣጋጣሚ ለንገርመካ ናይ ኤንቪዲያስ ኤኒዌይ ግን ኣይትግበርዮ ትምህርቲ ኢና ዳ ንወስዶ ዘለና እምበር يكون كردان متاني ليه እዋ ግን ከይሓልፈካ ቆላ ኣውቶማቲክ የተኸዘረ እያ ሶ እዚኣ ከዓ ልክዕ 100 ብርኪ ኣለኒ ኤንቪድያ 150 ግን ትበፅሕ ኮይኑ ይስማዓንኒ ኦኬ 150 ኮይኑ ትበፅሕ ኮይኑ ይስማዓኒ ስንታ ክገብራ ክእል እየ እዚ ኣባይ ክብል ክእል እየ ማለት እዩ lateral motility cancel coverage ኣብ ሞባይል ለሚድካ ብፍሳሕት ከይድ ከለካ ሸግር የብለካ እዩ sometimes ረኺብ ያው ሶ 150 ሰል ኮል ኦፕሽን ይብላ ኣለኹ ማለት ወሪዝ 150 ክብላ ኣብዚ 150 ሰለስተ እናተይ ኣቨሬጅ ሳይዝ መፃሉ ማለት እዩ ሰለስተን 10 ፕሪሚየም ክወሃበ ክእል እየ ቅርሺ ሰለስተ ነጥቢ 20 ክብሎ እየ ሪቪው ኦርደር ኖት ኢናፍ ሼርስ ብለና ሕጂ ሃሪእ ከይደ ዝኻ يوطن ሼርስ انا هاي موبايل اوكي وري يا ኖት ኢናፍ ሼርስ ብርክ ስለ ዘይብለይ ክትጥቀመላ ይክእልኒ የሳኻ ማለት እዩ ስለዚ እታ ንዓና ክትኮንና ትኽእል ኤኒወይ እዚኣ ባይ ኮል ኦፕሽን ምናልባት ተጠቂምኩም ሳትጠቀሙላ ምርጥ ካልእ ኣይ ቲንክ ቁርብ ክስታይ ክብለኩም ወላቲ ምሓዙ ከማን ቁርባ ሸገር ክብለኩም ብዙሕ ግዜ ክደጋግሞ ኣለኩም ልዕሊ ዓመት ገለ ክተዋፍለኩም ገለ ክኸውን እዩ ማለት እዩ ባይ ኮል እንተኮይነ ከዓ ኣትሊስት እዚ ናቱ ኤክስፓየር ዝኾነሉ መዓልቲ ወደ 6 ወርሒ ገለ ተሂብኩሞ ኢስ ኦኬ እዚ ናይ ወርሒ ገለ ተኮይኑ ከምዚ ናይ ስምረት ሓፍትና ዝበለታ ቁርብ ሪስክ ክህልዎ ክእል ምስ ዝተሓሓዘ ማለት እዩ ናይ ነዊሕ ተኮይኑ ግን ውዒሉ ሓዲሩ ስቶ ክውስኽ ዝብል ግምት ይህልወና እዩ ከምዚ ሕጂ ዘይኮነ ግን ቁርብ ውርድ ምስ በለ ማለት እዩ ኦኬ اوكي بلي نصرتي اوكي ثانك يو اوكي روبل نصاكم بيتي ودي زايد زوم تبل على ምናልባት ስም ስለዚ ፀሓፍካ ይኽእል ለካ
برين 100 ጸኒሑ ክዛረበካ ጸኒሐ ሳይሰማዕኻኒ ቅሬታ اوكي من ديها ኣነ ገሬባ قري اوكي شي. እሺ እዛ ናይ ኦፕሽንስ እንታይ ዓይነት ብሮከር ትጥቀም ክብለካ ኢለሲ ኣብ ሆላንድ ገለ ዘለናስ እንታይ ዓይነት ኢንተራክቲቭ ብሮከር ኣለኩም ኢንተራክቲቭ ብሮከር እቲያ ናይ ሆላንድ ዘላ ብሮከር እንታይ ትበሃል ርሲዐ ብሓንጎለይ ብርእሰይ እቲኣ ተኸሳኢለ እዛ ሆላንድ ብሮከር እንተይለስ ቀዳመይ ትመስል ትኾን دجورة ደኺሩ ድያ ድጅሮ ታንኪ ዳኒ ድጅሮ ላትካ ኣለዎም ኦፕሽን ሰምሓ ከለ ኣለዎም የስ እሺ ኣባስ ከኸረ ያረ ክሰት ፋይናንሻል ፓወርቲ ወይ ኢንተራክቲቭ ብሮከር ካለካ ኤውሮፓ ብዓለም ሙሉእ ብዙሕ ዝስክፍ ዘይብሉ ሓደ ካብቲ ዝዓበየ ኩም እቲ ዲጀሮ ናይ በዓል ተስላ ገለ ኣይገብረልካን እዩ እቲ ናይ ኣሜሪካን ስቶክስ ኦፕሽን ተደግ እዎ ከምኡ ፈቲነ በቲ ሓደ ስለ ዝዓብየን ኣብኒ ናይ ኤውሮፓ ግን ፍቀደልካ እዩ ናይ ኢንተራክቲቭ ብሮከር ፈትና ሶሪ ጋር ታንኪ ኣርያ ኢንተራክቲቭ ብሮከር ያ ኢንተርናሽናል ከም ዝበልኩኹም እቲ ካልእ ፈልጦ ኣይክእልኒ ኮርስ ክብሉ ከም ዘለዎም ጠያሪ እቲ ኦፕሽን እምበር ውሽጢ ኣቲ ክስተያሪ ኹን ማለት ታንኪ ኣርያ ታንክስ ኢንተራክቲቭ ብሮከር ፈሊጥ ከላ ሓቂለ እዚኣ ማለት እዩ ያ እሺ ኣረ ታንክስ ኦኬ በቲ هاي بني كمل ኣምላኽ መስገን ንዓንዳ እዚ ናይ ብቐዳማይ ናይ ተስላ ነበረ ኩነታሲ ኣቨሬጅ ናተይ ከወግድሎ ፈቲነ ሄድፎን ገለ ጌርክላ ሰምዓና ሓጀ እዋ እዚ ናይ ተስላ ኣቨሬጅ 360 ገለ ነይሩ መጀመርታ ሕጂ ብቐዳማይ ምስ ጎደለ 300 ምስ በፅሐ ዳርጋ ፍርቂ ኸውን ካብቲ ናተይ ሸርስ ነበረ ኣብ ሸይጠ እዮ ኩሉ ማለት ሸይጠ እንደገና ክተን 80 ገለ ምስ በፅሐ ከዓ ተመሊሰ ገዚእ እዮ ሕጂ ዶላር ኮስት ኣቨሬጅ ናተይ ካብ 360 ነበረ ናብ 301 በፂሑ ኣሎ ጎዲልለ ሸርውን ወሲኹ ፅቡቅ ያ ሸርውን ብዙሕ ሞር ሸር ረኺበ ሕጂ እቲ ናተይ ኦፍኮርስ ገንዘበይ ክሳራ ኣሎ ኣይተመልሰን ሕጂ ኣይደን ነው ከመይ ትብላ ከመይ ትሪኣ እዚኣ ኣይ ቲንክ ኣደነ እቲ ብርክታት ዘበልክዮ ግምት ከቱ ኣላ ፍርቂ ተሸጥኪ ፅላእ ይኩን ባላንስ ምግባር ፅቡቅ ምክንያቱ ኣብ ሓንቲ ትካል እሞ ኣብ ተስላ ጥራይ ከተዋፍር ከለካ እዚ ክስታይ ከም ዝረኣኹሞ ሰየ ሜቢ 50-60% ተሸጥኪ 50% ምናልባት ተብለይ ትኽእል ኢክ ምክንያቱ ኣብ ካልእ ወፍሪ ስለ ዘይብልክ ማለት እዩ ኣለኒ ካልእ ግን ሞር ኣብ ስለ ብዙሕ ግን ሸይጥ እያ ክትምፀኒሕ እኮ ብዙሕ ዳይቨርሲፋይድ እንተኮይንኪ ሶኬ ልዕሊ ማለሲ ናብ 200 ተወሊደ ሕጂ ከመይ ይስማዓክ ንዓኺ እሱ ስታቲ ካብ ግምት ክትእትዎ ዘለካ ማለት እዩ ከም ሪያሊቲ ከም ትካል ማለት እዩ ከም ትካል ብዓይነት ትካል ክሪኦ ከለኹ ኳሊቲ እያ ከም ትኩሉ ግዜ ንብሎ ግን ንተስላ ስላይ ከመይ ምስቶክ እያ ሲላ ላዕሊ ታሕቲ ትኸይድ እያ ምክንያቱ ሓደ ካብቲ ቀንዲ ምክንያታት ከዓ ኤላን ማስክ ባዕሉ ኮንትሮቨርሽል ስለ ዝኾነ ማለት እዩ ማሕጂ ነኖ ማለት እዩ ኣነሲ ዶላር ኮስት ኣቨሬጅ ገብር እንዲ ሓሳበይ ግን ኦፈርስ ገንዘበይ ክሳረ ከሎ ግን ሸር በቲ ከሲበ ኣለኹ በቲ ካእቲ ናተይ ኣቨሬጅ ከዓ ጎዲልለይ ኣሎ ሕጂ ከምኡ እንዳገበርካ ምቕፃል ድሓይሽ ዋላ ስትምባል ኖ ኣነ እቲ ዝገዛእክዮ ወፍሪ ልዕሊ ዓቕሚ ከይከውን ማለት እየ ብዙሕ እንተኮይኑ ልዕሊ ብዙሕ እዩ ንዓይ ስትብል ተሃሊ እንታይ ድን ዝኾነ ነገር ሊሚት እንተይብካዮ ፅቡቅ እዩ ኣብነት ተስላ 200 ከብል እየ ወይ 100,000 ተዋፊረ ኣነ 20,000 ጥራይ ኣብ ሓንቲ ትካል ክዋፈር እምበር ካብኡ ንላዕሊ እንተኮይኑ ቁርብ ትሬን ክገብረሉ እየ እንታይ ይበሃል ሽት ከብለሉ እየ ወይ ሓፅር ከብሎ እየ ሚእታዊት ገለ ዝብል ሕግታት ናትክ ክህልወክ ፅቡቅ እዩ ብናትክ ማለት እዩ ሕጂ 50 ሚእታዊት ኣብ ተስላ እንተኮይኑ ኣብነት ሕጂ ትወፍረኺ ዋላ ነቲ ፒስ ኦፍ ማይንድ ሓንጎልካ ከማን ፅቡቅ ኣይኮነን ጀነራል ክርአ ከሎ حقها هاوسلا حجز أكم بداية شيء كان جنزة كم إتاب حيش ما نفدي ولا فرق وتشيت قصة لا يكون أي كسرنا لغة so why not أوكي تبغى thank you إذا نكتك أنا إنفيديا إذا ويتي زخفة جم أنا خبكم زغلنا تسلا يتفولت يا أخي حكيله منياتو have no idea أنت كقاتي مي أبوش تور حين تسلا مالتي ولا هذا بكم زايد مالتي كيف كلا خارج ما يقوم يعني وي كيف كلا خام يعني صورة عايز يكون أجيت جمهور يكونن ناي قدم بحري عزنا بري باي زوي طبعا الله أنا مال القرب كبدي لا شوية يعني أنا تمال خاو كبدي لو مستي زيت أسبني مسترام تخستاي صبغ يخي ورد كذا لخي هوب فلس بحكي تورد أنت كنت وصل كتخون إشتيمو أبروفيت أشيت كأس الله يكونن
اوكي اذا انا اخذ لك اذا انا بدي اوكي اخذ ب put option قالت لي جزء هو حجي نعو الشركة غيرت حدا ليسي تجنزب مس مخصبو كمي expire date مهانو الشركة جزء ذلك انت تجنزب تشتري خاصة قوة قال ملا حدود قال له እንታይ ጌርክ እዮም መጀመርያ ስከንገርኒ ፑት ኦፕሽን እንታይ ኮል ባይ يا كول باي ይውስኽ ኢልክስ ኣዋፊርክ እታ ዝበለፀ ዝበልኩም ማለት هو ኦኬ ክንደይ ስትራይክ ፕራይስ تلكني ክንደይ ስትራይክ ፕራይስ 120 ዲ 130 ክንደይ ነይሩ ናትኪ 115 ዋው ኮንግራቹሌሽን ሞ መጀመርያ ፈቲ ሰብ ክፈርሕ ከሎ ኢኻ ዓዊት ኩላ ማለት እዩ نا هجن كجز شناف شاك غير الحدلين عنسي مش كم دلوا دي ما أنت محسب سي خد أنا قلت شر ولا كلا جنزل كيف كجز زلنا መዓሲ ኤክስፓየር ዝኸውን على ولا ሽዱሽተ ወርሒ ዓመት كده شهر ስቕበል እዮም እቲ ኮንትራክት ታይም ቫልዩ ስለ ዘለኪ እቲ ሕጂ እንታይ ለምሂረኩም ነረ ብዝሓለፈ ኤክስትሪንዚክ ኤንድ ኢንትሪንዚክ ቫልዩ ለምሂረኩም ነረ ሓቀ ኢሎ ሕጂ ንዓኺ ምስቲ ግዜ እቲ ኮንትራክት ይኸብር ካብ ኤክሰርሳይስ ጌርኪ እቲ ኮንትራክት ክትሸጥዮ ከማን ዝበዝሐ ገንዘብ እየ ምፅኣልክ ዝብል እምነት ኣለኒ ካልኩሌት ገብረ ትኽእል እየ ምክንያቱ 115 140 ኣላ ሕጂ ንበላ ኦኬ ካብ ሓንቲ ብርክስ ብ25 ትኸስብለኺ ሓንቲ ኮንትራክት ገዚእክ እንተ ነርክ ንበሎ ድሓን ወላ 10 ኢኹም ዘይገልፅ ብሓንቲ ካልኩሌት ንገብሮ 15 ዝረብሖ 100 2500 ንኾን ኣሎ ራይት 2500 ከሲብኪ መበልክ ነርኪ እንታይ ማለት ኤክሰርሳይስ ጌርኪ እንተ ትሸጥ ነርኪ ማለት እዚ ኮንትራክት ከዓ ርእዮ ልዕሊ ኢደ ከሲብክ ለኸ ርእዮ كان قرر أسأله مثل ما كان أبي قرر أسأله إنه هاي ما تقول هاي سمعك كذا سمعكم ولا ما تقولوا تعلي أنا ما في عم سمع حجي نعنات معلق اوكي انت حجي سمعنا على بيتي نقول لكم ما حرخوني يعني ويزي بلتو اكسرسايز مقبر صبغ على خندقي يديبندس كندي كونترات غزيكي صلوا له اوكي اوكي 115 ناتكي سترايك برايس انت نيرو حجي 140 زلا سلازي كاب حنت بركي 25 كسيب كلخي 10 كونترات انت تجز نيركي كتشل كنسي كاب حنت كونترات 10 زربو 100 خاش شي سلازي 25 شي كسيب كلخ مالتي 10 كونترات جزيك انت تخوني حجي اكسرسايز تتقبريو كندي بركم جزاك مالتي 10 شي بركي هكذا 10 شي بركي بحساب 115 كالكوليت تقبريو بخلخي كمسألك تي بحزر زبالة نايتن 10 كونترات نايزين كلن مالتي 25 شح مخصب رخيب كلخي It's very clear حجي بزي اتي كونترات زلكي نابنات 10 برك انت خوين انت 10 كونترات انت خوينن 10 بريميوم مالتي كندزي اكسب كل خلو اي كسبك يزمص تحطه مالتي اي نايس يبزح probability option غزي كيزل كونتراكت يبزح زبل امنات علنا انا او طبعا حتى اوبشن هاي او حجي اكسرسايز انت غيركيو وصيتاوي يكونن كم زبلكو 10 نابنات غزي كتاليخ ግን 10 كونتراكت بزح ስለዝኾነ ምናልባት እተን 5 ሸይትኪ 100 اكسرسايز قبل 100 ወይ 200 مالتي 100 ወይ 200 ኻ ሓንቲ ወይ ክልተ ኮንትራት ጥራይ ኤክሰርሳይዝ ትገብር ዘለኹ ማለት እዩ ባላንስ ትገብር የለኽ በቲ ሓደ ብርክቱን ለኽናይ ትዝፈትዮ ትካል በቲ ሓደ ኻ መኽሰብ ትረኽብ ኣለኽ ብናቶም መኽሰብ ጌርክ ክትገዝኡ ዘለኹ ካል ኣዘራርባ ማለት እዩ اوكي او مزيرات اللي ولا انا ما انت حكيت انا هسي بس تخصص كو جيرس كجزء خلدي هو انا ግን ኣይፈጡን እቲ ስቕ ዝገዛእ ኬ ብርኪ ኣነሱ ኢለ ኣብነት ክበክስ ኣነ ሃይፖቴቲክ ሊምበር يا طبعا كندي حنت بركي حنت كونترات ري 10 دي 20 دي كفلت يكلني حفشاوي تي كونسبت جن كوم ميلا تقوم تخلي بزنات كبن يا طبعا يعني كان كم اي بلد هنا يا اوكي ثانك يو بيتي ثانك يو بهين ثانك يو اند ويل دانك شهادة سينا هذا ما عندهم تخونا مسينا كندا I hope من هاوي اوكي قري حاجة شو ورحي سلا زبولت تعويتات لأنه كابخنا مهار نخلينا تنا ورحي سلاسة صومون سكسلم ريسكي ولا يتفاق قلت بلومبر بتعمل خبيدي مهناتو مستقزية اكسبير نخوني خيدي بزح مالتي اوكي قري I think حيتك اخو مثلني ودي زايد سلام برين سلام كلكم سلام حتى إن روبي أب
ኤውሮጳ እንታይ ዓይነት ብሮከር ኢኻ ትጥቀም ወይ ኣብ ጀርመን እንታይ ዓይነት ብሮከር ትጥቀም ብናይ ታክሲ ዝኾነ ናትካ ተመክሮ እንታይ እዩ? ሓድሽ ዲኻ ወዲ ዛይድ ና ኣይኮንኩን ሓዲ- መጀመርያ ናይ ዝዓመት እያ እትየ ሓደስቲ መደብ ኣለና ድሕሪ ፍርቂ ሰዓት ምናልባት ምስ መጀመርያ ናይ ዝዓመት እያ እትየ እዚ ናይ ዘይኮነ 4 ወርሒ ስኬር ኣለኹ ኦኬ ኦኬ ንሓን ሓፅራ ሮቢ ዝጥቀመሉ ተሃልዩ ምናልባት ምክንያቱ ናይ ዝዓዲ እቲ ታክሲ ገለ ኮምፕሊኬት እዩ ዝበለፀ ድሓንቲ እንታይ ዝበሃል ስከለብል ካፒታል ክትጥቀም ትኽእል ኢኻ ያ ናይ ኦፕሽን ሱቅ ኣለኒ ድዩ ናይ ኦፕሽን የለልየ ዘለኹ እምበር ካልእ ኣለኒ ናይ ስኮላብል ዋላ ኣብ ኦፕሽን ግን ብዛዕባ ናይቲ ኢንተርኣክቲቭ ናይ ታክሲ ኣብዚ ምስን ኮምፕሊኬት እዩ ሕጂ ያው ታሽምታ ተመክሮ ተሃሊዎ ንሮቢ እዎ ኦፕሽን ክንደይ ናይ ከብል ምንቲ እቲ ታክሲ ግን እኮ ኣብያትን ኮል ሓንቲ ሓገዛይ ትረክብን ኢኻ ስከለብል ካፒታል ኢኻ ትጥቀም ስክለብ ካፒታል ንጥቀም ሕጂ ኦፕሽን ኣብኡ ኦፕሽን የለን ተረዲእካ ተረዲእካ ንክፈልጥ ኢለ ታክሲ ባዕሎም ስለ ዝመልኡልካ ሕዚ ዘሸግረካ ካልእ ኣማራፂ ግን የብልካ ንሱ ክድግፉካ ይክእሉን እዮም ኤኒዌይ እቲ ናይ ኦፕሽን ንግብሪ ክሕግዘካ ዝኽእል ወላ ሓንቲ ብሮከር የለን ዋላ ዓነ ይሕግዘናኒ ስለዚ ከም ካፒታል እንታይ ትበሃል ሮቢታ ናትኩም ካፒታል ዋን ኣሜሪካ ደ ካፒታል ዋን ብሬና ከመይ ምሲኻ ስክለብል ካፒታል ትራደር ሪፐብሊክ ኣብኣ ጥራይ ኦፕሽን ክጥቀም ድኽእል ሓንቲ ተለይኮን ናብ ስካብል ክኸይድ እዩ ኣብቲ ናይ ታክስ ተኮይኑ ክተሓቶ ተረዳእቲ ምናልባት ተረዲእካ ግን ብኦፕሽን ዲኻ ብካልእ ቆሪፅካ 25 ሚታዊ ታክስ ኣለካ ማለት እዩ ናብ ባህሉ እስከምቲ ናይ ስከለብል ካፒታል ክሕግዝዎ ዝኽእሉ ባዕሎም ክመሉ ዝኽእሉ ዓይነት እዩ ኦኬ በቃ እንድሕር ኣብቲ ኣሽሙ ኮንካስ ኣብኣ ፀኒዕኻ ኦፕሽን ክትጥቀም ተደሊኻ ግን ናብ ትራደር ሪፐብሊክ ክትከይድ ኢኻ ኣብ ታክስ ግን ናይ ገዛ ርእስኻ ውሳነ ኢኻ ትወስድ ተሓቶ ፅቡቅ ጌራ ተረዳትኒ ትሬድ ሪፐብሊክ ኣብ ትሬድ ሪፐብሊክ ታሽ ምትገብር ኦፕሽን ኣለዎም ኣብኦም ኦፕሽን ኣለዎም ኣብኦም ኦፕሽን ክትጥቀም ትኽእል ኢኻ ማለት እዩ ከም ናይ ሮቢንሁድ ቅልል ዝበለ ኣይኮነን ተወሳኺ ናይ ፕራክቲካል ቪድዮታት ክትርኢ ኣለካ ኣብ ዩቲብ ከምዚ ኣብ ሮቢንሁድ ብርሃን ክትጥቀመሉ ፀንሐ ቀሊል ኣይኮነን ሓበሻዊ ሮቢንሁድ እቲ ናቶም ዲዛይን ብጣዕሚ ፅፉፍ ስለዝኾነ ኦፕሽን ክትገዝእ ዲ ዋላ ኖርማል ሾርት ክትገብር ወላ ስቶክ ክትገዝእ ከለካ ቀልል ዝበለ እዩ ማለት እዩ ናይ ኣሜሪካ ሪፐብሊክ ግን ሕልኽልኽ ዝበለ እዩ ፕራክቲካል ተወሳኺ ቪድዮ ክትርኢ ኣለካ ማለት እዩ ከምኡውን ካልእ ኣማራፅካ ናብ በዓል ስካፕል ድሕራ እዛ ኢንተርኣክቲቭ ናብ በዓል ኢንተርኣክቲቭ ተኸድካ ቁሩብ ድሓሸ ካብ ትራደር ሪፐብሊክ ማለት እዩ ፈሊጥኩም መፅንሑ ዳሓን ፈሊጥኩም መፅንሑ ኣይቲንክ ብዙሕ ዘውኽ የብልኩምን ዝብል እምነት ኣለኒ ዋላ ዕዳጋ ከም ብዙሕ ክሳ ኣይኮነን እንዲ ምናልባት ሮቢንሁድ ኣብ ፈረንሳ ድዮም ገለ ዝኾነ ፍፃመታት ነይሮም ማለት የስፋሕፍሑ ኮኑ እዮም እቲ ውድድር ክመፅእ እንዲ ኦረዲ ከም ዝበሎ እቲ ትጥቀመሉ ንባዕሉ ዓብ ተራ እዩ ዝፃወት ሮቢንሁድ ሓደ ካብቲ ዋግኡ ዘወስኸሉ ከም ስቶክ ማለት እዩ ከም ትካል እዚ ኣጠቃቅሙ እቲ ናቶም ብጣዕሚ ፅፉፍ ስለዝኾነ ዝሰራርሑ ከምዚ ሮቤል ዝበሎ ቀሊል ንክጥቀመሉ ነቲ ሪቴይልስ ቀሊል ገይሮሞ ማለት እዩ ናይ ኣሜሪካ ሕጂ ብዙሕ ኣሎ ቀሊል ከምኡ ولا بإنجلاند أوف كورس تأتي يوم هوفلي أب أمريكا خيط أبزي أوروبا خيط تأتي لكم هنا بحث الجزي مبر من البات هشجر كيبلكم أنا خارجكم زي كل 100 500 مالتي اوكي نفلاتيو نفلات غن يس انتراكتيف بروكر تزبل زي انتراكتيف من البات كاريكم هلا أبقى تصالي أبقى متعرين عايكوا يتقبلون نديم حتى تيم نير أول ما كنت أعمل دجالة ምናልባት ካልኣይ ግዜ ሓቲተ ገለ ምናልባት ተቀቢሎም ውን ክሪአኩም እምበር ኣነ ስለ ዘይጥቀመሉ ክሪአኩም ዘይክእል ካልእ ብሮከር ማለት እየ ወዲ ዛይድ ዝኾነ ክስታይ ተሃልዩ ግን ድሓን ምናልባት ወይ ረቢ ተጠቂሙሉ ወይ ገለ ቪድዮ ከነብለልኩም ኢና ኦኬ ኣስማይት ሕጂ ኤኒዌይ ኮል ኦፕሽን ትበሃል ባይ ኮል ኦፕሽን ገለ ኣይምገበርኩም ነረ ብዚ ግዜ እዚ ቁርብ ከይዱ ኣሎ እቲ ዜናታት ከዓ ከም ዝድለ ኮነ ተረጋጊኡ ዘሎ ወላ ዳ ትራምፕ ፅባሕ ኣኼባ ኣለዎ መስለኒ ምስ ትራምፕ ዘይኮነ ኣሜሪካ ምስ ቻይና ክውስኽ ክኽእል መዓልቲ ገለ ግን ከም ዝድለ ከምዚ ዓድ 115 ዝበለቶ ቤት ንኣብነት ከምኡታት ክትረኽቦ ኣዝዩ ኣሸጋሪ ክኸውን እዩ ስለዚ ቁርብ ዓቕሊ ምግባር ከዓ ከድልየኩም እዩ ኦፕሽን ተባሂርና ኣለና ኢልና ከይነብል ማለት እዩ ኦኬ ቀፅል እያ ኣስማይት ميت على خياس ما يكمل بس من تالي ميت على خي دمسي اوكي قال اي ثينك زبزح حتى تحتو